سعره لبن هرمات كوكا بمعرب معرب قدا هزباي عم نفس مهرتي عيكون بزولو تنقبتي حجو قايد الزاني حل وارستي هزباي هزباي وار مهرتي حجو قايد الزاني حل وارستي رستي نالو بانا عوتا بتي بقرعات تمزلبنا سلام تخطاتلتنا إذا channel كما يتخونون تبوك تكونون ناي وترو تمنيتنان بحقنانيو لمون كم وترو العلا قداس نزلوهم زيناتاتن حبريتان كم وترو نباغم حزنا قريبنا لنا كسام موداتا مدبنا امسانا كتصنحون بستفلالي من قدي لايك مقبار شيك مقبار كومنت مقبار كمون سبسكرايب بمقبار كتحقزون إذا سرحنا دما بتعتنا نحتكم حقزكم دما نزي channel زعبيون زودغون نسيون نابلنا لومي سفع زخونة تنتنا نخل العالم زدهسس زيادة قنا تقرناتو نزوبانا أغالب الزهب أم موداتا دما ناب عدنا زوم زقبري تحستو كنرينا سام موداتا مسانا كتصون هدما بتعتنا نعدموكم دقيمنا مجمريا بزي كنجمر كم فتنينا let's go. Research into global conflict indicates that more countries are at war today than at any time since World War II. Incoming US President Donald Trump, NATO and the EU all want to increase military spending, which hit record levels worldwide again last year. What are the implications? This is Inside Story 2. Incoming US... So, انتهينا نرزلنا درجة بيمان كيد بسقام كيد نغميت كيد ندحريت كيد عالمنا أبحد نجار تبتشي له تكون تهدما كغير له أبزي كل درجات تبتشي كم زلوا مغنياتو التنريو زلنا سقامات ويونتي بوليتيكاوي فللي ويونتي ودرز في الترزلو ندحريت مليسكا أبتناي كلام كنا تهد نخط ملسوك اللي لا يكونن مغنياتو كساب حجي كساب زغرب عمتها زنبرة عالم أمريكا دلي تاخد جبر سلة تخل زنبرة حجينا أمريكا نتنا تحيلي أبيوس لزجبرته لنبور كنت كعملوا سلزي فتنت اتمدرخ تغيروا غياروا لما أمريكا يكون ندحريت كتمل صدق حجي ندحريت زي ملاس مدرخ كم زي كوني زي نجرزلو وتسيت ويون نزي بزيادة نختار داد ما بي خاطري follow the money بلو again كل جزء جنزة ما بي قيد على التفليكا نسيت مبرز خون الكا انتهي معلومات زي هاجرات كاباجتن أقداس كفالنا يجنزبن قدم زقبرو زي نبرا ويون كابت قدم زقبرو زي نبرا زيادة نابي سدال لو اندحريلكا ناب مثل خالناتن أصوارا مشمات أصوارا مفراي وتهدروا عقمناتن نمحيان سايبر سيكيورتي ناتن أب كله نتي هجراو دحنات ناتن زملكتن بسايبر ديو بميليتر ديو بأير ديو ببحر ديو بخل بمريد ديو كله زلين نابو زيادة قدام النتي بنكسر حاجة ميرانا له إذا كان تايد فتر زلو اتزولو كباب زلو سقعت التنريو زلنا تنشنس بيا ما نتقامن سلز درخان زلو تنهجرا كم زعينو سقمت كوزاي خلا إذا سقمت زي أبز حالة في أسرع عمت نخالود علامات تنصواي نير ويكا كم زي بيكا نبوحدات مبزحتن تنصواي نير نير تراجن قدمك قدام النت كوينو نتنا ناي منجستي قدام النت رايدي كونس كابتون توب 10 زبهالو برايوريتيز ميبي تشعات برايوريتيز اوف سكيورتي ذات كورينيرو سلامتاي بتهاجر اب حدغا سلازي نبرت exactly the same مرقص حجي ابزي اوروبا كبصح نريو لنا منالبات قدامي كوينو لو خنبلاي نخلنا جن كابتون قدامو برايوريتيز ديفنس ناتون كوينو لو سلامتاي كم كوينو لو
ኤውሮጳ ንኣብነት ተገዲዶም ኣይኮኑን ዝመርፅዎ ዘለዉ ኩነታት እዩ ንራሻ የቕረ ተሓቲቶም ምስ ራሻ ብሰላም ክነብሩ ምኽኣሉ ግን ንሱ ይደልዩ ኣለውን ጸብለልትነት ክህልዎም ይደልዩ ኣለዉ ብሓይሊ ንራሻ ከንበርክኳ ይደልዩ ኣለዉ ነዚ መንገዲ እዚ ድማ ንኣሜሪካ ኣሚኖም እዮም ኣትዮሞ ኣሜሪካ ግን ኣጀንዳኣ ስለ ዝሃረመት ደድሕሪኦም ትኸደሉ መንገዲ የብላ እተን ካልኦት ቻይና ድዩ ራሻ ድዩ ኣሜሪካ ድዩ ህንዲ ድዩ ኩላቶም እዚኣቶም እዚ ኩነታት እዚ ከም ዘጋጥም ፈሊተን ድሮ ክጓዓዛሉ ዝፀንሐ መንገዲ እዩ እስኪ ንስማዕዮም እንታይ ሕጂ decades, according to research from organizations that track global trends. Every day, people in Gaza, Ukraine, Sudan, and the Democratic Republic of Congo, amongst many others, are suffering the consequences of politics and diplomacy failing. Global military spending hit record levels last year. However, NATO, the EU, and the next US President Donald Trump are pushing for further increases. But others, like Ireland's president, say more militarization just means more risk of war. As the profits of arms companies rise, so too do levels of global hunger and poverty, often linked to the conflict. So where does the world stand? Ready for greater defense or poised for more violence? Is the spectre of World War III the stuff of fiction or nearer reality? We'll speak to our guests shortly, but first this report from Victoria Gatenby. Russia's ሕጂ እንታይ እዮም ዝብሉ ዘለዉ እቲ ኩነታት ንሪኦ ዘለና እቲ ገንዘብ ናይ ሃገራት ናበይ ይኸይድ ኣሎ ናብ ምክልኻል ይኸይድ ኣሎ እቲ ምክልኻል ይኸይድ ከም ዘሎ ድሮ ኣብ 2023 እቲ ናይ ዲፈንስ ናይ ኔቶ ይኹን ናይ ኮለት ሃገራት ሬከርድ ሌቨል ነይሩ 2024 ካብቲ ዝነበሮ ንላዕሊ ኮይኑ ኣሎ 2025 ድማ ካብቲ ዝነበሮ መሊሱ ንላዕሊ ንክኸይድ ፃውዒት ይግበር ኣሎ እዚ ኸ እንታይ እዩ እዚ ኩሉ ገንዘብ ናብ ምክልኻል ክኸይድ ከሎ ብዙሕ ህዝቢ ድማ ብግምጣሉ ብጥሜት ብስቃይ ብሕማም ብዕግርግር ብኩናት ብውፅኢት ናይ ኩናት ይሳቀ ከም ዘሎ እዩ ዝንገር ዘሎ ነዚ ክቕየር ዝኽእል ዝኾነ ይኹን ኣካይዳ ድማ ይረአ የለን እምበሽ ብግምጣሉ መመሊሱ ንዑ ከብእዝ ዝኽእል ኩነታት ይረአ ኣሎ ኣብ ኣፍሪቃ ክንርኢ ከለና ሱዳን ኣብ ከመይ ኩነታት ኣላ ኣብዘን ዝሓለፋ 2 ዓመት ግዳይ ናይዚ ኣካይዳ ናይ ዓለምና ኮይና ዘላ ሱዳን እያ ሱዳን ከም ሃገር ተሪፉስ ሎሚ እቲ ህዝቢ ንቡር ኣነባብራ ኸማን ጠፊእዎ ኣሎ ኣብ ካልእ ድሕሪ ኸይድካ ኮንጎ ዝበሃል ዲሞክራቲክ ሪፐብሊክ ኮንጎ ተመሳሳሊ ብግርጭትን ብስቃይን ዋላ እውን እተን ካልኦት ሃገራት በዚ ሳሕል ዘለዋ ዝበሃላ ዘለዋ ብተደጋጋሚ ዝግበር ዘሎ ወታደራዊ ምንቅስቃሳት እቲ ህዝቢ ኣብ ሓውሲ ኣብ ሻቅሎ ዝነብር ዘሎ ህዝቢ ክንብል ንኽእል ላዕሊ ተኸይድካ ሊብያ ተመሳሳሊ ሽግር ኣሎ ንታሕቲ ተወሪድካ ኣብ ዝቐረባ ኣብዚ ሞዛምቢክ ዝበሃል ሃገር ዕግርግር ጀሚሩ ኣሎ ዕግርግር ተዝጀመረ ድማ ናብ ሰላም መንገዲ ኣይከይድን እዩ መመሊሱና ብኣሰይ ዝኸይድ ዘሎ ምክንያቱ ብዙሓት ሓይልታት ኢዶም እዩ ትብሉ ስለ ዘለዉ ኤፒሰንተር ወይ እውን ማእከል ናይ ዝኩሉ ድማ ራሻ ብመንገዲ ዩክሬን ምስ ሙሉእ ምዕራባዊ ዓለም ትገብሮ ዘላ ኩናት ክኾን ከሎ ኣብ ማእከላይ ምብራቅ ድማ እስራኤል ንሓማስ ኣብ ጋዛ ድዩ ኣብ ሊባኖስ ድዩ ናብ ሱርያ ድዩ ናብ ካልእ ትገብሮ ዘላ ድማ ካልእ ተን ክልተ ዓበይቲ ምንጭ ናይቲ ኩሉ ወታደራዊ ምንቅስቃሳት ክኾና ከለዋ ካብአን ዝብገስ በቲ ስግኣት ኣብኡ ዘሎ ተበጊሱ ድማ ሃገር ዓለም ምሉእ ኣካይዳ ናቱ ናብ ወታደራዊ ኩነታት ገፁ ኣትሂቡ ይሰርሕ ከም ዘሎ ኢና ንርኢ ዘለና ስለዚ ብሓፈሻ እዚ ሕጂ ዘለናዮ መድረክ ናበይ ገፁ ክኸይድ ይኽእል እተን ናይ ኣፅዋር ካምፓኒታት መኽሰበን ጥራይ ዘገድሰን ድሕሪ ኢልና መመሊሰን ወታደራዊ ምትፍናን ንክቕፅል እየን ክሰርሓ መኽሰብ ክሳብ ዘለወን ድማ ናይ ሰላም መንገዲ ከናድያ ይክእላን እየን እቲ እንኮ ንእሽተይ ተስፋ ዝበሃል ዶናልድ ትራምፕ እዩ ዶናልድ ትራምፕ ውጋ ኣይፈልጡን እዩ ኣይፈቱን እዩ ውጋ ኣይፈቱን እዩ ዕግርግር ኣይፈቱን እዩ ዝብል ዘረባ ስለ ዘሎ ኮንዶኾን ምናልባት ንሱ ገለ ርግኣት ከምፅእ ይኽእል ክንብል ንኽእል ግን ዶናልድ ትራምፕ ከዓ ውጋ ኣይፈቱን ኢልካ ክትዛረቦ ትኽእል ሰብካ ኣይኮነን NATO should have 5%. Yeah. Well, you can't do it at 2. I mean, at 2%, every country, if you're going to have a country in a regular military, you're at 4%. I think they should be, they're in dangerous territory. I think it should be, they can all afford it, but they should be at 5%, not 2%. So, እዚ ከዓ ዶናልድ ትራምፕ ምናልባት ምስ ራሻ ይኩና ዘይደሊ ዘሎ እምበር ኣብ ካልእ ሰላም ከምፅኡ ከዓ ሙሉእ ብሙሉእ ንሰላም ክሰርሑ እዩ ክትብሎ ይትኽእል ኢኻ ስለምንታይ ዶናልድ ትራምፕ ድሮ ኩርሲ ከይሓዞ ከሎ ንብዙሓት ሃገራት ወላ እውን ነተን መሓዙት ናይ ኣሜሪካ ከመይ ትገብረና ናይ ኢሎም ደቂሶም ዝነበሩ ሃገራት ሓደጋ ወዲቕዎም ኣሎ ኣላየስ ናቱ ኣላይስ ዝኾኑ ወይ እውን ደገፍቲ ናቶም መሓዙት ሃገር ናይ ኣሜሪካ ዝኾነ ሃገራት ስጋት ፈጢሩልና ኣሎ ኣብ ዝሓለፈ ቪድዮ ምፅልኩም ነይረ ሕጂ ድማ ግብረ መልሲ ናይተን ሃገራት መፅኡ ኣሎ ካብ ዝተፈላለየ ወገን ናይ ኣሜሪካ ስጋት ግብረ መልሲ ክብሉ ጀሚሮም ኣለዉ እቲ ግብረ መልሲ ናይ ብሓቂ ንኣሜሪካ ክምልስ ዝኽእል ወይ እውን ንኣሜሪካ ደው ከብል ዝኽእል ድዩ you can discuss about that ግን ብሓፈሻ መልሲ ተዋሂብዎ ኣሎ ዶናልድ ትራምፕ ግን ንኤውሮጳ መሊሱ ስኩዝ ክገብራ ክጭብጣ ከም ዝደሊ ዘሎ ካብ ኣካይዱ ክንርኢ ንኽእል ካብ 2% ኣብ ቀዳማይ ፕሬዚደንትነቱ 2% ዘይትኸፍል ሃገር ካብ ኔቶ ክትወፅእ ኣለዋ ወይ ንኣሜሪካ ክትከላኸለላ ኣይኮነትን ክብሎም ፀኒሖም ብክንደይ ሓይሊ ስኖም ነኺሶም ናብ ክልተ ምስ ቀረቡ 5 ደይብዎ ብ2 ኣያክል ይብሎም ኣሎ
5% ንጀርመን ንኣብነት ቢልዮንስ ኦፍ ዶላርስ እዩ ምክንያቱ ቁጠባናቶም ከባቢ 3 ትሪልዮን እንድሕር ኢልካዮም 2% ምኽፋል ክሳብ ሕጂ ኣይከኣሉን ኣለዉ 5% ናይ ጂዲፒ ናቶም ክኸፍሉ እንድሕር ኮይኖም ማሲቭ ኣማውንት ኦፍ ማኒ ምኻ ኣብዚ እዋን እዚ ንቁጠብኦምን ንሃገሮምን ዘድልዮም ክነሱ እዩ ስለዚ እንታይ እዩ ክወፁ ኣብ ዘይክእሉ ሓሸውየ ገፁ እዩ ዝወስዶም ዘሎ ዶናልድ ትራምፕ ንሳቶም ከ ካብዚ ኩነታት እዚ ንክወፁ እንታይ ይግበር ካልእ እቲ ካብ ዘላታ ተወሰኸታ ከም ዝበሃል ዘሎ ድማ እቲ ዩኤን ዝበሃል ድማ ይሰርሕ ዘይምህላው እዩ ስለምንታይ ኣሜሪካ ብፍላይ ኣብ ቃዛ ዝተኸተለቶ ኩነታት ምስ ረኣዩ ሃገራት ናይ ኣሜሪካ መርሕነት ክቕበልዎ ይደልዩን እዮም ምክንያቱ ኣሜሪካ ንደቂ ሰባት ከም ዘይተኽብር መሰል ናይ ደቂ ሰባት ትብሎ ንሓሶትን ንሸቐጥን ከም ትጥቀመሉ እምበር ደቂ ሰባት ክቕተሉ ከለዉ ክቕዘፉ ከለዉ ንዑ ጠጠው ከተብል ስጉምቲ ትወስድ ሃገር ከም ዘይኮነት ኣብ ሓፂር ግዜ ዘይኮነስ ዓመትን መንፍቕን ወሲዱ ዘሎ ጉዳይ ናይ ቃዛ ነቶም ቁሩብ ተስፋ ኣብ ኣሜሪካ ዝነበሮም ኢቨን መሓዙታ ፈፂሙ ተስፋ ዘይብሉ ኩነታት ምዃኑ በርሂሎም ማለት እዩ ስለዚ ኣጋይ እቲ ዓለምና ናበይ ገፃ ትኸይድ ከም ዘላ ምግንዛብ Success in ending the conflicts in Sudan, Yemen, Gaza or Ukraine. Billions killed either directly by the violence ሕጂ እንታይ ኢና ንርኢ ዘለና ኣብዚ እቲ ኩነታት ብቕልጡፍ ይቀያየር ከም ዘሎን ኤሮፓ ድማ they have to respond ነዚ ኩነታት እዚ እንታይ ክገብሩ ይኽእሉ እንታይ ምርጫ ተገዲፎም ኣሎ ማለት እቲ ኩነታት ክቕየር ከም ዝኽእል ይፈልጡ ኣለዉ እስከ ግብረ መልሲ ናይቲ ዓለም ነዚ ዶናልድ ትራምፕ ዝኽእሎ ዘሎ እንታይ ይመስል በዚ ክንጅምር Last night on Gravitas, we told you all about US President-elect Donald Trump and his new American dream of expanding the US territory and the statements that he has been making regarding the same. How exactly does he plan to go about doing that? He's talked about making Canada the 51st state of the US, including Panama Canal and Greenland as part of America, and renaming the Gulf of Mexico as Gulf of America. And now, America's allies, Mexico, Canada, Spain, ሕጂ እንታይ እዩ ንርኢ ዘለና ዶናልድ ትራምፕ ኣብ ዝሓለፈ ንብዙሓት ሃገራት ከም ዘቆጥዐ ወለግ ንገለ ሃገራት ድማ ዓብ ስግኣት ከም ዝስምዐን ከም ዝገበረ ዝንገር ሓደ ካብተን ሜክሲኮ ዝበሃል ሃገር ሜክሲኮ ኖ ካናዳ ዝበሃል ሃገር መበል 51 ስቴት ናይ ኣሜሪካ ክገብረኩም እየ ብምባል ሓንተ ግዜ ዘይኮነ 2-3 ግዜ ተዛሪብሉ ኣሎ ነቲ ፕሬዚደንት ናይቲ ሃገር ዘሎ ጃስቲን ትሩዶ ድማ ኣመሓዳሪ ናይቲ ዞባ ካናዳ ዝበሃል ክገብረከ ብምባል ተዛሪቡ እዚ ዘረባ እዚ I don't know ካብቲ መራሕቲ ስለ ተስፋ ዝቆረፀ ተሰብስቕ ክብል ክእል እምበር ናይ ብሓቂ ናይ ኤርትራ ዞባ ናይ ኢትዮጵያ ክገብረኩም እየ ክብል ከሎ ክሳዕ ክንደይ ክስምዓና ከም ዝኽእል ናይ ኢትዮጵያ መራሒ ናይ ኤርትራ ኣካል ሓንቲ ዞባ ናይ ኢትዮጵያ ክገብራ ናይ ኤርትራ መራሒ ዘሎ ወይ መርሕነት ኣብ ኤርትራ ዘሎ ድማ ናይ ኣውራጃ ወይ ናይ ሓደ ዞባ መራሒ ክገብረ ክብል ከሎ እቲ ህዝቢ ኣብኡ ዘሎ ብፍላይ ተቃሊሱ ዝመፀ ከም ኤርትራ ክሳዕ ክንደይ ውልዕ ክብሎ ከም ዝኽእል ምርዳእ የድሊ ንካናዳ ግን ከምኡ ኢልዎም ዶናልድ ትራምፕ ከምኡ ድማ ኣካል ናይ ግዛት ናይ ዴንማርክ ንዝኾነ ግሪንላንድ ድማ ክንወስደ ኢና ንሱ ድማ ብዝኾነ ይኹን መንገዲ ብገንዘብ ድዩ ዋላ ብገለ ግድን ክንወስዶ ክንክእል ኣለና ንቁጠባና ንሴኪሪቲ ናትና ኣገዳሲ ስለ ዝኾነ ብምባልካ ካልእ ድቦላ ንካልኦት ሃገራት ጋልፍ ንሜክሲኮ ዝበሃል ጋልፍ ኦፍ ሜክሲኮ እውን ጋልፍ ኦፍ ኣሜሪካ ክገብሮ እዚ እኳ ከቢድ ኣይኮነን ንፓናማ ዝበሃል ድማ ምንጭ ናይ ቁጠብኦም ንዝኾነ ከናል ተመሊስና ክንወስዶ ኢና ብምባል ኣሜሪካ ሕልሚ ናይ ኣሜሪካ ናይ ምስፍሕፋሕ ዕላማናቶምን ባህግናቶምን ጌና ከም ዘይደቀሰን እቲ ኢምፔሪያሊዝም ዝበሃል ብትሕቲ ዓቢጦም ሓቢኦም ክነብርዎ ዝነብሩ ብትሕቲ መጋረጃ ጥራይ ክጥቀምሉ ዝሓስቡ ዝነበሩ ብወግዒ ማይክሮፎን ሒዙ ክዛረበሉ ጀሚሩ ኣሎ ስለዚ ሃገራት እንታይ ግብረ መልሲ ሂባ ኣለዋ ንስማዕ ሕጂ have hit back at Trump, registering their rebellion against his expansionist claims. What exactly happened there? Yesterday, Trump, during a press conference at his Mar-a-Lago residence, talked about his plans to rename the Gulf of Mexico of territory America instead. So Mexico had a captain ዝመለሰት ኣብ መልሲ ናይ ሜክሲኮ ስማ In fact, she pointed to a 17th century world map where North America has been portrayed as America Mexicana. The United Nations recognizes the name Gulf of Mexico. But next, why don't we call it Mexican America? It sounds nice, doesn't it? The Constitution of Pat Zingen called it Mexican America since 1607. So let's call it ኣብ ሜክሲኮ ሓንቲ ንዶናልድ ትራምፕ ገጽ ብገጽ ክትገጥሞ ትኽእል ኣትሊስት ብዘረባ ብኩናት እኳ ክንደይናይ ግን ብዘረባ ግን እቲ ዝብሎ ዘረባ ከም ናቱ ብርቱዕ ቋንቋ ትምልሰሉ መራሒት እያ ዘላ ንሳ ድማ ንስኻ ነቲ ጋልፍ ኦፍ ሜክሲኮ ጋልፍ ኦፍ ኣሜሪካ ምባል ይሓይሽ ወይ ይበልፅ ትብል እንተለኻ ኣብ 17 ክፍለ ዘበን ድማ እቲ ኮንቲነንት ኣሜሪካ ሜክሲካና ድዩ ገለ ዝበሃል ነይሩ ስለዚ ከምኡ ተቐየርናዮ እቲ ሽምካ ከመይ ይስማዓካ ብምባል ስምዒት ናይ ኣሜሪካውያን ክትንክፍ ዝኽእል ዝኾነ ብርቱዕ ዝኾነ ግብረ መልሲ ድማ ተዋሂብዎ ኣሎ ናው
again ሜክሲኮ ምስ ኣሜሪካ ኮንፍሮንት ክትገብር ወተሃደራዊ ኩነታት ክትገብር ትኽእል ማለት ኣይኮነን ወላ እውን ብቁጠባዊ እንተኾነ ሜክሲኮን ኣሜሪካን ናይ ሰማይ ምድሪ ፍልልይ ዘለዎ ከምኡውን ካናዳ እንተኾነ ካናዳ ምስ ኣሜሪካ ተገራጭው ክወፅእ ዝኽእል ሓይሉ ዘለዎ ማለት ኣይኮነን ግን ብሓፈሻ እቲ ናይ ኣሜሪካ ናይ ምስሕፋሕ ሕልሚ ዝሕበኣሉ ደረጃት ዘይኮነሲ ብጋሕዲ ዝገብርሉ ደረጃ በፂሖም ኣለዉ እዚ ሕጂ ከምዚ ክንብል ከለና ንብዙሓት ሰባት ከሰንብድ ይኽእል ይኸውን ንእሽተይ መልስ ማየ ኣብዚ ወላቲ ኢንተርናሽናል ሕጊ ገለመለ ዝበሃል ዘሎ እና ጎደለይ ዝኸይ ዘሎ internationally recognized and used as a maritime navigational reference going back hundreds of years. She was being run by triple rule, adding that the security problem Trump has repeatedly lashed out at Mexico, threatening to impose stiff tariffs unless it halted the flow of illegal migrants and drugs across the border. سنتين أنا رجلا أمانجو مكسيكون قربت مالك مكسيكون أمريكان زلوا وتري أرز داي بخم زلوا مالك أرز خنبلين خلينا كل جزء وتر لواميو جن دونالد ترامب دوبنا مكسيكو بمكسيكو سجيورز ما سدتنيا كومبليت تتوقع تبلون تدي سعيركم برتعزو خنا تعريف كورد لكم بمبالي زفرار هذا جي مكسيكو نتدوبنا أمريكا كتعصوا له دخل من قدين تلوا كل خد جبر كم زلوا سدتنيا بمكسيكو أمريكا ما تزح حسب زلوا جنزبون جزيون قل باتون زت فزلوا كاب حجي I hope نزي حبريتها سمعوا حسابك غير جنزب كان جزي خان أبزيد اللي مبخان زمس الكالوت يبلون زي بوجن مكسيكو زجبر كون كله بوجن توم كالوت هجرات كه أبنت باناما كان تايب له وسكن اسمه. A senior Canadian official, Ontario Premier Doug Ford, also reacted to Trump's proposal of making Canada the 51st state of the United States, with a counter-proposal of purchasing 2 American states of Alaska and Minnesota. Speaking to the press, he mentioned that Trump's plans were not even realistic to begin with. You see, Trump first mentioned about the possibility of taking over Canada with Justin Trudeau before he announced his resignation. حجي زي زربازي دونالد ترامب حفيلون كندا كوراي ويقلمله زبل امنتي باللينانه ማለት እዚኦም ክልተ ሃገራት ጎረባብትዮም ኣላያንስዮም ኣላያንስ ኣለዎም ዝምድና ኣለዎም ሽርክነት ኣለዎም ስለዚ ካልእ ኣርስቲ እዩ ግን እቲ ሕቶ ኣብ ትሕቲ መርሕነት ናይ ጀስቲን ትሩዶ ዘይተሓጎሰ ኣካል ሕብረተሰብ ናይ ካናዳ ከም ዘሎ እዩ ዝንገር እሱ ስለ ዘይጠዓሞ ናብ ኣሜሪካ ክጥርነፍ ይሓስብ ኣሎ ዝብለኒ ሰብ I don't know maybe they are crazy ማለት ሓደ መራሒ ሕማቕ ስለ ዝገበረካ ናብ ኣሜሪካ ትጥርነፈሉ ምክንያት ክልክልኒ ኣሜሪካ ብግሕ ምጥና ቀዳማይ ዝኾነ ሃገር ኣብ ውሽጢ ኣሜሪካ ዝቕመጥ ዘሎ ህዝቢ እንታይ ደፅበ ረኺብሎ እዩ ኣብ ዓለም ቁፅሪ ሓደ ብእስር ቤትን ብግዳም ሓደር ህዝብን እያ ትፍለጥ ኣሜሪካ እምበር ፍሉይ ቁጠባ የብላን ስለዚ ኣብ ካናዳ ዘሎ ፀገሞም ካሊእ ይኽእል እዮም ኩሉ እዚ ንሪኦ ዘለና ሓንቲ ነገር ክርዳኣና ክኽእል ኣለዎ ኣሜሪካ ናይ ምስዕፋሕ ሕልምናታ ብወግዒ ዶናልድ ትራምፕ ስለ ዝዛረበሉ ዘሎ እምበር ብሕቡእ ኩሉ ግዜ ምስ ገበረታ እያ ሓደ ካብኡ ኮለላ የድልየናን እዩ ኤርትራ ኩሉ ግዜ ኣሜሪካ ክትጎብጥ ምስ ደለየት እያ ራይ ግን ንሃገር ጎብጥ ኣለኹ ኢላ ንዓለም ከተፍልጥ ስለዘይትደሊ ዝተፈላለየ ምክንያታት እያ ትጥቀም እዚ ኩሉ ኣብ ልዕሊ ኤርትራ ዝግበር ካብ 50ታት ጀሚሩ ክሳብ ሕጂ ንኤርትራ ስትራቴጂካዊ ኣገዳስነት ኣለዋ ገለገለ ክብሉ ከለዉ ንደልያ ኢና ማለት እዩ ካልእ ቋንቋ የለን ዶናልድ ትራምፕ እቲ ፅቡቅ ነገር እንታይ ሓቂ ስለ ዝዛረብ ብግልፂ ካ ስለ ዝዛረብ ጥራይ ሓሶት ናይ ኣሜሪካ ገዲፉ ብግልፂ ስለ ዝዛረብ ንኣብነት ንግሪንላንድ ክንወስዳ ኢና ክብል ከሎ ብግልፂ ይዛረብ ዘሎ أتوم كانوا جنتاي زبلو استراتيجيك ريليفانس ناتا ني عالم لخاوي أكايدا نندي بلا بلا زبلك على تيم زتكم بخالا زراربان زخلو حوس قاس زرباناتهم اللي انت بالكا كن وزاين عندلي أنا نروح زربا دونالد ترامب دما نتناتهم حوسوس زبالة زربا قريفو بنتشر قام قاس زربي أنا ما كلا لي يدلينا له جرينلاند يدلينا له أمريكا كندا أنت توسعت لنا نسألنينا نمكسيكو قال أنت جيرهم كنا فراري ناس لذي نبزحات هجرات حيلنا زي بلن كايجم جيمو خمس بزلوا بوت هدراو حيلي كودا درو زي كلا هجراتكم يلز دفر زلوا لذي military competence تزي بالكا military power تزي بالكا أب عيننا دونالد ترامب كبرية بالكا لذي إيرترا من نالبات أبز حجي أبز من دونالد ترامب كاب كالوت جزية زنبرو مرحتنا أمريكا خاف أي خلي زبل قمتي بالليناني بنتعرو نيرترا كتعماي خلي حجي إزي تي أمونغو إيروبايان زلو أمريكا حلمي نزيرب زلو كونكالو ناي كالوت هجرات كنتاي كجبر خل بفلاي اتوم كالوت هجرات أبزوان زي انتهاي بلو نيشتاي كنسمع ما بوغن إيروبا زتوهب ملس كنسمع أب إيروبا توب دبلوماتنا إيروبا انتهاي لانس ماسكه We heard in the first Trump presidency as well, Donald Trump say that he wants NATO, the NATO alliance countries within NATO to up their defense spending now to 5%. Your reaction to that?
Well, he has been right about the defense spending. We should also spend more on defense to make NATO stronger, especially when Russia and Iran, North Korea are bonding up and really presenting threat to the world. So this is clear that we need to invest more. ብዛዕባ እቲ ምክልኻል ዝበሃል ዘሎ ኤሮፓ ናይ ኤሮፓ ቶፕ ዲፕሎማት እዚኣ ካያ ካላስ ዝበሃል ናይቲ ፎሬን ፖሊሲ ሓላፊት እያ ዶናልድ ትራምፕ ካብ 2% ናብ 5% ከደይቦ ነቲ ናይ ኔቶ ባጀት ናይ ነፍሲ ወከፍ ሃገር ክበሃል ከሎ ከመይ ትሪእዎ ንስኹም ትብሎ ኣላ ያ ኣብ ነፍስና ኢንቨስት ክንገብር ኣለና ኣብ ምክልኻልና ኢንቨስት ክንገብር ኣለና ስለዚ 2% ንክበፅሓ ዝፅዕራ ዘለዋ ሃገራት ኤሮፓ ናብ 5% ናብ ዲፈንስ ከነስግሮ ኢና ይብልዎም ኣለዉ እጅግ ገለገለ ሰባት እንታይ ክብሉ ንኽእሉ ገለ ቁርብ ብዛዕባ እዚ ዝፈልጡ እንታይ ክብሉ ይኽእሉ 5% ኣብ ሃገርካ ኢንቨስት ተገበርካ ንምክልኻልካ እንታይ ፀገም ኣለዎ ክብሉ ይኽእሉ እዮም ትሩ ፀገም የብሉን ንኤሮፓ ግን ዓብ ፀገም ኣለዎ እዚ ስለምንታይ ኤሮፓ ኣፅዋር ዘፍሪ ፋብሪካታት ስለዘይብሎም 5% ናይ ባጀት ናቶም ወይ እውን ናይ ቁጠባ ናቶም ናብ ኣሜሪካ እዮም ክሰድዎ ማለት እዩ ስለዚ ቁጠባ ናይ ኣሜሪካ መሊሱ ክዓቢዩ ናይ ኣሜሪካ ድማ ብ5% ወይ እውን ብ3% ክጎድል እዩ ማለት እዩ ስለምንታይ እዚ ገንዘብ እዚ ኣብ ነፍስኻ ንኣብነት ራሽያ 20% دي 10% ናይ ባጀታ ኣብ ምክልኻል ኢንቨስት ገብረላ ተባሂሉ ኣፅዋር ካብ ካልእ ትገዝየላ ኣብ ሃገራ ፋብሪካታት ተስፍዓላ ናይ ስራሕ ዕድላት ትኽፈታሎ ጥረ ነገራት ይግዛሎ እዚ ሃገር ትቁጠባ ይንቀሳቀስ ኣሎ እቲ ገንዘብ ወሲድካ 100 ቢልዮን ከም ጀርመን ናይ 100 ቢልዮን ናይ ፒስ ገለ መለ ዝብልዎ ዝነበሩ ሓደ ባጀት ተኣኪቡ ዝነበረ ነቲ 100 ቢልዮን ወሲድካ F35 ካብ ኣሜሪካ ትገዝእ እንተለኻ ወይ እውን እቲ ፓትሪዮትስ ዝበሃል ኤር ዲፈንስ ሲስተም ካብ ኣሜሪካ ትገዝእ እንተለኻ ግን እዚ 100 ቢልዮን ካብ ሃገርካ ወፂኡ ናብ ካልእ ሃገር እዩ ዝኸይድ ዘሎ ንስኻ ድማ ሓፂን ሒዝካ ትሰርፍ ኣለኻ እቲ ሓፂንካ ንኩናት ጥራይካ ክትጥቀመሉ ትኽእል ፕሮዳክቲቭ ኣሰት ኣይኮነን ተፍርየሉ ነገር ኣይኮነን ትሰርሓሉ ኣክብ ባቡር ተገዚእኻ ንኣብነት ገንዘብ ናብ ካልእ ትሰድድ ትኽእል ኢኻ ባቡር መፂኡ ግን ኣብቲ ሃገር ኣብቲ ቁጠባ ኣበርክቶ ኣሎ ሓፂን ኤር ዲፈንስ ሲስተም ኣምፂኻ ኮፍ ምስ ኣበልካዮ ኣይሆፕ ኣይትኮሰለይን ኢኻ ትብል እምበር ተተኩስልካ ጥራይ ክሰርሕ ዝኽእል ስለዚ እዚ ገንዘብ እዚ ወፂኡ ናብ ካልኦት ሃገር ስለ ዝኸይድ ዘሎ ናይ ብሓቂ ነቲ ሃገር ወላ ሓንቲ ክጠቕማ ዘይክእል እዩ ካብ ብምቕፃል ነቲ ብዛዕባ እቲ መሬት ክውሰድ እዩ ዝበሃል ዘሎ እንታይ ክትገብሩ ኢኹም ኢላ ክትሕተት ከለኻ ስምዕዋ as well is that he's keen to obtain Greenland. What will European nations do if Donald Trump is actually serious about that and he hasn't in that press conference ruled out using military force? Well, I just spoke to the Prime Minister of Denmark, Mette Frederiksen, and she has been very clear about this, that, it's good that the President-elect is recognizing the importance of Greenland in terms of transatlantic... Next, እንታይ ኢላ ሓቲታታ ግሪንላንድ ብሓይሊ ክንወዛይና ሓይሊ ክንጥቀሙ ንኽእል ኢና ኢሉ ኣሎ ዶናልድ ትራምፕ ኣካል ናይ ኔቶ እዩ ኣሜሪካ ዴንማርክ ድማ ኣካል ናይ ኔቶ እያ ኣብ ውሽጢ ናይ ኔቶ ኣባላት ሃገራት ኣሜሪካ ብሓይሊ መሬት ክትወስድ እያ ክበሃል ከሎ እንታይ እዩ ኤሮፓ እንታይ ክትገብሩ ትኽእሉ ከምዚ ኢለዋ ሕጂ ማለት ኤሮፓ ገለ ቁርብ ሓይሊ ዘለዎ ተዝኸውን ኩሉ ነገር ክንገብርና ነፍስና ክንከላኸል ምበለ ቆል ሓንቲ ክትብላ ይትኽእልኒ ምስ ዴንማርክ ተዘራሪበ ነይረ ኣሜሪካ ቀረባ መሓዛናያ ኣይትገብሮ እንትኸውን ብሕፅር ዝበለ ተዘርባ ኣይትውዕሎ እንትኸውን እምበር ክገብርዎ ዝኽእሉ ነገር ከምዚ የለ ንሶም ይፈልጡ ኣንሕና ንፈልጥ ዝኾነ ፃፃብ ኣሜሪካ ኣብ ኤሮፓ ዘሎ ድማ ይፈልጥ ኤሮፓ ንኣሜሪካ ግደፍ ኢሎም ክዋግዋ ብዲፕሎማሲ ይኹን ብወታደራዊ ሓይሊ ብቁጠባ ኣይክእሉን እዮም እታ ግደፍን ኣሜሪካ ኢሎም ኣንፃራ ንክዛረቡ እውን ዓቕሚ የብሎም እቶም ፖለቲከኛታት ናይ ኤሮፓ ስለምንታይ ኤርትራ ንኣብነት ንእሽተይ ሃገር እዩ ቁጠባ ናቱ ኣዝዩ ንእሽተይ እዩ ምስ ኣሜሪካ ወዳዲርካ ኣሜሪካ ክትሕሶ ከሎ ግን ስርዓት ናይ ዋሽንግተን መሰልና ይጥሕስ ኣሎ ኢሉ ዓብዪ ኢሉ ክዛረብ ዝኽእል ትብዓት ዘሎ መንግስቲ እዩ ኣሜሪካ ሕማቕ ክገብሮ ከሎ ክብድሎ ከሎ ኣብ ዋሽንግተን ዘሎ ጃንዳ ነዚ ኩነታት ዝገብሮ ዘሎ እዩ ስለዚ ክቁጠብ ንሓትት እዩ ዝብል ኤሮፓ ዘሎ መንግስቲ ከምኡ ክብል ኣይክእልኒ ኤሮፓ ከይቅየሙሎም ከይስንብድሎም እዮም ዝፈርሑ ስለምንታይ ባዕሎም ምስ ራሽያ ሓዊ ይፅሕትሩ ስለ ዘለዉ ሕማቑ ድማ ይኣልሙ ስለ ዘለዉ እቲ ዝኣልምዎ ዘለዉ ሕማቕ ድማ ብዘይ ናይ ኣሜሪካ ደገፍ ሓንቲ ክገብሩ ስለ ዘይክእሉ እንታይ ኮይኖም ኣለዉ ብኣፎም ተታሒዞም ኣለዉ ብግብሮም ተታሒዞም ኣለዉ ስለዚ ኢቨን ዶናልድ ትራምፕ መፅኡ ኣብ ውሽጢ ኤሮፓ ካልእ ነገር ክገብር እንተኢሉ እውን ክዛረቦ ኣይክእሉን እዮም ልክዕ ከምዚ ባዕልካ ስድድ ሰደድካዮ ሓደ ሰብ ማለት እዩ ፈፂሙ ክብረት ዘይብሉ ኣብ ልዕሊኻ ዝደለየ ቡሊ ክገብረካ ከሎ ክትዛረብ ዘይትኽእል ድሕሪ ኮንካ ልክዕ ኤሮፓ ድማ ከምኡ ኮይኖም ኣለዉ ክዛረቡ ዝኽእሉ መራሕቲ የብሎምን ክዛረቡ ዝኽእሉ ዲፕሎማት እውን የብሎምን ንክዛረቡ ድማ ኣይለመድዎም እውን ክንብል ንኽእል ኢና ኣብዘን ዝሓለፋ 30 declared the inviolability of borders is a fundamental principle of international law which applies to every country, drawing a direct parallel to Russia's invasion of Ukraine to underscore the gravity
And also in terms of Arctic, that is a very important region. So this is definitely a good thing. But Denmark and the United States have been good allies. They have had good cooperation. So this will definitely continue in the future. Are you concerned that, perhaps Article 5 might need to be invoked when it comes to statements like this from the United States? Well, let's not rush ahead of the situation, really. Have had so respecting the... He has spoken, though, about... So, بحفشة دونالد ترامب حيل كتكم كم زخلن تنيت زبحال دما أنصار أمريكا زخونة نجار كجبرة هم خمسة يبلو إذا دبلومات دما تبغى جرات زارب الله مالت تصفى خمسة يبلا زارب زلا كالوت مرحتنا أوروبا كم ستري وزلهم نا جرمن يخون نا كالوت أوروبا مرحت كلهم ملي سميم نا فرنسا يخون إذا كود دايزي سنسيتيف مخانون دونالد ترامب زبلو زلو دما ناي بحكي انترناشونال حجزت حس مخانون زخونة حجر دما كتكتولا كم زلوا يم زارب زلو بات لدونالد ترامب من يزاربو من تبعو أب أنصارو دويلو نتكون تاتو قبل يخل زبلجن ما نبيلن سلازي نريو زلنا كونتات ناي بحكي زجرم كستات كون كله حتى لدونالد ترامب تاتو قبل زخل حيل عبي أوروبا سلازي اللي it's going to be very very interesting نزو كونتات بقربات خطاتيلنا كان أقرب لكم كفتني ناجن أما وداتا أوروبا أغلالا نفسك تكالا خلولو أبزي تخل درجة بس حكم زلان أتي دونالد ترامب زبلو زلو زيتي جرينلاند زبهال أو زغمت زبلو سلازي at the end of the day أوروبا نزو كنتات زي بخميك سوغريا انتايكو غبريوم نابيغوس أم خديوم ناب كالارس كي وزدنا مزجزيا نارانا كريا كنفتنينا بنتارو تالو دما نابنت حنتا أكلنا أوروبا زخونة أبزوانزي أبشكر ودي غازل لابت كباب زل هاجر دما سمعو بزي. Today, the value of the pound is down. The cost of servicing debt is up. And the Chancellor, Rachel Reeves, is nowhere to be seen. Yes, my name's Tom Harwood, and this is the GB News Originals series. Today, we're looking at what on earth is going on in the financial markets. An urgent question was brought before the House of Commons to demand of the Chancellor to make a statement about what's happened to gilty to the wind. Servicing government debt. Higher now. So, انتهينا من رزق لنابزي. كنت باناي let's see بزي. هذا نجار كريم. Rachel Reeves sailed too close to the wind in the. أبعد إنجليز دما كبيروبا كي وزانا إنجليز بحال دما باوند ناتهم حدا كابتما بعالمنا ستيبل زخوني حيال بات إراز نبرا حيال كتبا زنبرا حقرت بحال زنبرتيا أبزوان زدما كم تري وزلهم cost of borrowing hits 26-year high. لذي من استعد إنجليز نكلكح كابتي financial markets كلكح نرقينو أبز حلفة إسران شدشان عمل كابز نبرا واقع زلا على واقع كفلي سلمتاي كتبا نيتحقر فاينانس نيتحقر أترى ناقوني ماذا سلزلو بتوم نتي من قصة إنجليز جلقعو بتي كتبا يتأمامنو سلزي لو بت فاينانس نيتي حقر يتأمامنو سلزي لو ريسك اللي سلزبلو هذلو زلا على نخد كفل زغا نتقطبا مليسو كابت زلو أنا بحماغ زوسدي حنسمعوه. Budget, and are the markets punishing her for that? Right, look at this. What we're looking at here is the cost of government borrowing. The higher the cost, the more debt interest has to be paid by government. And that's money that could be going off schools and hospitals. It's changing by the minute. In fact, you can see it today. It's going in the wrong direction. As of today, that figure is at a 27-year high. That's caused by lower growth and expectations that... The chart is a was a long cost of borrowing mallet. መንግስታትና ኤሮፓ አሜሪካ ኩላቶም ተለቂሖም እዮም ዝነብሩ እቲ ባጀት ንሳቶም ደውፅዎ መንግስቲ ኩሉ ግዜ ክርዳዓኩም ዘሎ መንግስቲ ማለት እንታይ ማለት እዩ መንግስቲ ብኸመይ ይነብር ድሕሪ ኢሎምኩም እቲ ቅልል ዝበለ መረዳእታ ናይ መንግስቲ ኩሉ ካብ ግብሪ ካብ ኩሉ ዓይነት ግብርታት ዘሎ ቀረፅ ካብ ኩሉ ዘምፅኦ እሱ ይተኣታው ናቱ እዚ መንግስቲ ባጀት ናቱ ትክክለኛ መንግስቲ በተኣታው ናቱ ክነብር ክኽእል ኣለዎ ሓያል መንግስቲ ተኮይኑ ድማ ባጀት ሰርፕላስ ክልዎ ይኽእል ካብቲ ባጀት ናቱ ቆጢቡ ኣትሪፉ ሴቪንግ ናቱ ከቐምጥ ይኽእል መንግስቲ እዚ ግን ኣብ ኤሮፓና ኣብዚ ምዕራባዊ ዓለምን ዘሎ ይኮነን መብዛሕትኦም መንግስታት ወላ ብዓለም ደረጃ እውን በቲ ባጀት ደውፅዎ ክኸዱ ይክእሉን እዮም ልዕሊ እቲ ኣታዊ ናቶም እዮም ከጥፎ ዝፍትኑ ኣሜሪካ ንኣብነት ካብቲ ኣታዊታት ትረኽቦ ኣፀቢቑ ዝዓቢ ገንዘብ እያ ተጥፍእ ስለዚ ባጀት ደፈሲት ዝበሃል ኣለዋ ልክዕ ዓዲ እንግሊዝ ድማ ከምኡ ባጀት ደፈሲት ኣለዎ እቲ ባጀት ንሶም ዝጥቀምሉ ንመንግስቲ ክኾነና ኢሎም ዝብልዎ ገንዘብ ካብቲ ንሳቶም ብግብሪ ይኹን ብካልእ መንገዲ ዝእትዎ ኣፀቢቑ ስለ ዝዓቢ እቲ ተረፍ ካበዮም ዘምፅዎ ይልቅሕዎ እዮም ነቲ ገንዘብ ካበዮም ከዝልቅሕዎ ካብ ፋይናንሻል ማርኬት ዝበሃል ካብ ባንክታት ክኸውን ይኽእል ካብ ዝተፈላለዩ ናይ ኢንሹራንስ ካምፓኒታት ካብ ገለ ካብ ብዙሕ ነገር እዮም
بخمي يلقح بوند زبال ورقات يبام نزوم بدنا منقص بوند وسودو ونحن دما تاشبون كفلكم هنا بلو interest rate كفلكم هنا بمبالي بلو ندعرت تلقح زل خاصة زي تأمامنا كدرجات إن أنت اللوت إن ناتو كطباناتو زي تأمام تقين تتجبر أي لك حكانية يخاطب له تبجى قبلك كاسود مع عقلت بس لزلو ما أي لك حكانية جن من البات لك حكات قين نتولد نسخة خفلو كعبيه معناته كيت ملسلي ونسلة تخل لازم تايو cost of borrowing بحالزي نعد إنجليز دما أب تحلف إسران شو عتن عمد نبزل على درجة كم زديبه يزن الجرزلو سلازي اتتعنا نايتو كتاباتات ناي معربة وعلم كاب جزيه ناب جزيه إنهم قلقلي خي كم زلو مت المنجستي نتعداناتو interest rate ناتو نعبيه زخده ببطنو دما أبتزبي نتعنا ديو نتمرت ديو نتعتقرت ديو نقال ماله كوت أوزخ الجنزب ناقود لي زخيد معناته نفسهم أبقمتي تيهم رايوا أدان تلقى غينو مجمريا بحق أدان تلقى كابتنا تاويخا قدامي ولا نايت عداخا خات كفل زلكا تزي تقدامي تاوناتك نتي interest rate نايتي تلك يحكالو زلخا كفل لك مورجج زلكا غينو قدامي مورجج خات خفل سل دحري خانت كالي قرر دليتات كاتا مالت خل منقصاد مالك اكم يم زخدو بزي كم زنريو زلنا تي cost of borrowing كديب كله نت منقست مليسو وتريد فترلو سلازي تي ليبر بارتي كل جينا كيجمر عمد كيما لغلو ابشجراتي خمسة لنا Interest rates are going to stay higher for longer, but all of that adds up to make Rachel Reeves' life harder. And that's because she is so hemmed in. In her first budget, the Labour Chancellor set us up a hugely ambitious target, which is to have no borrowing at all to fund day-to-day government spending. And look, over the last 20 years, that's just not been achieved at all. All of this is above the 0% line. So بحبشة زنريو زلنا تمنجستي تمنجسنا عند إنجليزية تا chancellor نايتي secretary ناي finance بلوها زلو بحبشة الإنجليز بهالحجر نفسه زغالة عزقتن شجرن سلزلوا كابزاتي وزلوا كنا تاتكوت يخلدوا بخميك أخوات زغل we don't know بحبشة الحجر جد شجر له الشجرنا توم دم أنا بي وزما لابز رأيجي قال سبالو عند إنجليز بهال بخمي هابتيمون زبلون is the square mile, London's financial district. They say the streets are paved with هذا أبي أكتر له إدريس ألبايز بهالزتري وزلهم أب لندن أبتي سنترال بانك نايت هاجر كيدو هذا نجار يرئي انتاي تسريو كريينا دحريو نابت بوليتيكا وكنتات ناتم كناتينا أنا واحد بلد فيديو سلزغانات كحصل لكم نابي وزدلو نابي زخيزلو راي واج يوم هاجراتياتهم حنتي ناي معدن بوتا ويون ورك كاب عدهم زخونه يكون كوتو زخولو هاجرات يكونون أب مخازينو ناتهم زلو ورك جن رايو زو ورك زي كابي منتي زو كل وركي أب بانك تاتني عد إنجليز زلو كابي مامتي مو كاب سفل عليه عالم كنبل نخلينا زبس حق فعلنا توجن كاب أفريقيا زمزة حبتينا نرزلنا سمعوا مسكنيشتي Okay, Sarah, I mean, how much gold is here? This is one of 9 gold vaults that we have here at the bank. There's about 400,000 gold bars stored here, and collectively they're worth about £250 billion, something like that. What? I know, it's a lot, isn't it? So, زنريو زلنا ناي بحكي كله ناي وركي بارس كمزحات تأكب وركيو كبابي على كل 100 بليون بدولار بباوند ختم من كله مالتي تبلولا سلازي زين من تاي ماكيبا مزلو سلام تاي كند زورك اكيبا مالو ندحري لكمنا نزي اخ قلصلكم سلازلو غيدم سوزلو مغنياتو منغستات نتبات ايراناتهم سلدي امنوو very simple باوند زبال ورقاتيو قدم ترجم نيروت باوند مغنياتو كجمر كله مس ورق زتحاحز نيرو ገንዘብ ብዕፅር ዝበለ ትርጉም ክበኩም ገንዘብ ዝበሃል ካበይ መፅኡ ዝወረቐት ንሪዮ ዘለና መጀመርያ ወርቂ ብወርቂ ነይሩ ንግዲ ወርቂ ትቦም ወርቂ ሂቡኻ ወርቂ ትህብ ማለት እዩ ነገር ክትገዝእ ከለካ ብወርቂ ትለዋወጥ ወርቂ ግን ተሸኪምካያ ንክትከይድ ከቢድ እዩ ክትመቃቅለውን ከቢድ ስለ ዝኾነ እንታይ ገይሮም ጎልድ ስሚዝ ዝበሃሉ ነይሮም እቲ ወርቂ ኣብ ሓደ ቦታ ተኸዝኖ ስለዚ ተኸዚኑ ከሎ እንታይ ትገብር እቲ ኸዚኑልካ ዘሎ እንታይ ይባካ ሓንቲ ወረቐት ምሳይ 5 ግራም ወርቂ ኣለዎ ዝብል ወረቐት ይባካ ነታ ወረቐት ሒዝካ ከይድካ ካብታ ናተይ ኣነ ወርቂ ናተይ ኣከምዚ ስለ ዘሎ ከምዚያ ክገዛልካ ካብቲ ናተይ ወርቂ ወሲዱ ኣብቲ ናትካ ወርቂ ዘሎ ከሰጋግረልካ ይትብሎ ስለዚ ክልቴኻ ኣብ ሓደ ሃገር ስለ ዘለኻ ኣብ ሓደ ከተማ ስለ ዘለኻ ኣብ ሓደ ቦታ ነቲ ወርቅኻ ስለ ተቐምጦ ኣክንዲ ነቲ ወርቂ ተሰኪምካ ትለዋወጥ ነቲ ወረቐት ዘለካ ብኡ ትለዋወጥ እቲ ወረቐት እሱ ትባጤራ ዝተቐየረ
مس ግዜ ግን ቀደም እቲ ወረቀት ወርቂ ኣብ ባንክ ከም ዘለካ ይዝነግር ነይሩ መንግስታት ግን ሸፋቱ ስለ ዝኾኑ ነቲ ወረቀት ካብቲ ወርቂ ይብልካ ወላ ገለ ይብልካ ብወረቀት ጥራይ ተለዋወጡ ኢሎም ንሳቶም ግን እቶም መንግስታት ማለት እዩ ይፈልጥዮ ወረቀት ናቶም ትርጉም ከም ዘይብሉ ባዕሎም ፕሪንት ከም ዝገብርዎ ስለዚ ኣብ መኻዚኖታት ናቶም እቲ ዝበዝሐ ወርቂ ከዚኖም ኣለዉ ሕጂ እዚ ክብለኩም ከለኹ ኣብ ገዛኻ ወርቂ ክትክዝን ኣለካ ማለት ኣይኮንኩን ወርቂ ክትሕዝ ፅቡቅ እዩ ሕማቅ ኣይኮነን ወርቂ ኩሉ ግዜ ፅቡቅ ነገር እዩ ፀገም ናይ ወርቂ ከም ስደተኛ ኮይንካ ክትሪኦ ከለካ ሒዝካዮ ክትከይድ እውን ከቢድ ስለ ዝኾነ እዩ ስለዚ ወርቂ ተሰኪምካ ከም ሓፂን ሒዝካ ብኤርፖርት ክትወፃእ ይትኽእል ኢኻ ገለ ክፋል ኣብ ነብስኻ ተኸዲንካ ንደቂ ኣንስትዮ ገለ መለ ይከኣለ ንኸውን ግን ድሕሪ ሰርትን ደረጃ ሒዝካዮ ንክትከይድ መዓት ሕቶታት እዩ ዘለዎ መንግስቲ ከም ናቱ ይድርዮ እቲ ወርቂ ስለዚ ነቲ ካብ ሓደ ሃገር ናብ ካልእ ሃገር ወርቂ ከተንቀሳቀሳ ይትኽእል ኢኻ ዳትስ ዋይ ድማ እቲ ካልእ ዓይነት ሞድ ኦፍ ናይ ፋይናንሻል ትራንዛክሽንስ ካልእ ዓይነት መንገዲ ናይ ንግዲ ዝመፅእ ዘሎ ናይ በዓል ቢትኮይን ገለ መለ ኮንሰፕት ዝመፅእ ካብ ከምዚ እዩ መንግስቲ ነቲ ዝበዝሐ ወርቂ ሒዝዎ ኣሎ ስለምንታይ ሒዝዎ ኣሎ ኣብ ነፍሱ ስለ ዘይተኣማመን ኣብ ዓዲ እንግሊዝ ግን ናይ መን ወርቂ ኣሎ ናቶም ጥራይ እውን ኣይኮነን ናይ ካልኦት ሃገራት ናይ ኣፍሪቃ ሃገራት ወርቂ ናቶም ኣብ ዓዲ እንግሊዝ እዩ ዘሎ ስለምንታይ ምንታ ንንግዲ ክጥቀምሉ ኢሎም እንታይ ገብሩ ነቲ ወርቂ ኣብኡ የቐምጥዎ ስለዚ ሃገር ምስ ሃገር ዲል ክገብሩ ከለዉ ወርቂ ናተይ ከምዚ ባንክ ስለ ዘለኒ ሰርቲፊኬት ስለ ዘለኒ ነዚ ርኢኻ ከተለቃሓኒ ትኽእል ኢኻ እዚ ስለ ዘለኒ ኮላትራል እዚ ድማ ኣብ ዓደይ ኣለኒ ጥራይ ዘይኮነስ ኣብ ዓዲ እንግሊዝ ከምዚ ቦታ ኮንፈርሜሽን ኣለኒ ከም ዘለኒ ትብል እዚ ወርቂ እዚ ድማ ኣብ ናይ ዓዲ እንግሊዝ ባንክታት ይወሪዱ ዘሎ እንድሕር እቲ ወርቂ ናትካ ብዙሕ ኮይኑ እንድሕር ኣጠራጢርዎም እንታይ ይገብሩ ኪድ ዕርበል ክብሉካ ክእሉ እዮም ገለ መዓልቲ ከምኡ ክብሉ ከም ዝኽእሉ ኣይንብልኒ ኢና እዮም ዝብሉ ግን ክብሉ ከም ዝኽእሉ ቅድሚ ሕጂ ገዚኦም ዝወሰድዎን ገለ መለ ናብ ግምት ምእታው ንገለ ሃገራት ናይ ኣፍሪካ ከምኡ ክብሉ ከም ዝኽእሉ ከም ርዳእ የድሊ ገለገለ ሃብታማት ኣፍሪቃውያን እውን ወርቂ ናቶም ናብ ዓዲ እንግሊዝ ይኹን ናብ ስዊትዘርላንድ የምፅዎ እዮም ኣዝዩ ብዙሕ ወርቂ እንተለካ እንታይ ገብሩካ እዮም ዝበሃል ነቲ ሰብቲ ይቐትልዎ ገንዘብ ኳ ከፊሎም ናይ ሚልዮናት ወርቂ ኣቐሚጡ እንተሎ ምሶም እሞኻ ፅቡቅ ዝኾነ ናይ ምስግጋር ናብ ደቁን ገለ መለ እንተዘየለ ب100,000 دي ولا ب30,000 هذا سبب أفريقيا قصيرهم يقتلوه أبو كم زلوا نسب تدين نجيرو ويون نذهبت ناتي نابزا سجاجر وانت زي اللي انت خو اتوركي نابتي زقبو سب أيسجرني نساتهم دما معات ورك حزام يتعرفوا نابنا تاب سويس كم زعين براكتيس كم زتكم يحميهم بتخكل نخستو كم زجيرو ما كتب لا يدخلني خا جن كم زعين سيستم يتكم يوم سويس رايونا يكون قالوا تجاراتوني تكم يوم سويس وكا زو حدا ياخذ كم تخل زبل من تعلني أباس اللي تقمت أيكون كنز بلاكم الريبيوتيشن نساتهم بيزنس ناتهم سلازو خنا زي سبهم كهذا ما يدلينهم زين ناتا let's say 5 كيلو دي ولا 7 كيلو دي ولا 5 كنتال ورق كوز دخا كيلو ناي بليونات تريليونات بيزنس ناتهم شمام كبلاش ولا ما يدلينهم እዚ ማለት ግን ኣብ ታሪክ ኣይገበርዎን ኢለ ክዛረበልኩም ኣይክእልኒ ዳፍነትሊ ኣገለ ፖይንት ከም ዓይነት ገበናት ከም ዝገብሩ ዝዝረብ ዘረባ ኣሎ ግን ዶኩመንት ሒዘ ፕሩቭድ ዝኾነ ነገር ስለ ክሳብ ዘይብለይ ሚት ካብ ሚት ኮይነ ክዛረበኩም ኣይክእልኒ ሶ እዚ ወዲ ዝን ስለ ዝኾነ ይተዓለም ኣብ ካልእ ገፁ ዝኸይድ ዘሎ ንኣብነት beginning to understand that Bitcoin is really going to be the world reserve currency. And you see what's happening in the United States, Mike. President Trump has announced he wants to create a Bitcoin strategic reserve. They want to buy 1 million Bitcoin. That would be very interesting. I think it's highly problematic for them because of the incredible debt load that the United States carries, roughly $100 trillion in debt. So ከም ንሪኦ ዘለና እዚ ስለ ዝኾነ እዚ ቢትኮይን ዝበሃል ኣገዳስነት ናቱ ካብ ይድመፅእ ስለምንታይ ቢትኮይን ወርቂ ኣብዚ እንታይ ንርፀን ኢና ወርቂ ኣብቲ ቦታ እቲ ተቐሚጡ ዘሎ እትሪእዎ ዘለኹም ወርቂ ከምዚ ጌርካ ኢኻ ተቐምጦ ዘለካ ነዚ ሴኪሪቲ ናቱ ሓለዋ ናቱ ምክልኻል ናቱ ከም ግለሰብ ኣብ ገዛኻ ከምዚ ወርቂ ተለካ ከመይ ጌርካ ቀሲንካ ትነብር ሰረቕቲ በብዓይነቶም ክመፁኻ እዮም ስለዚ ካብዚ ስለ ተፈርሃይቲ ቴክኖሎጂ ናይ ቢትኮይን ዝበሃል ዝመፀት ቢትኮይን ሶፍትዌር ኣብ ርእስኻ ጥራይ ዘሎ ድማ ንዓኻ ቀቲሎም ጥራዮም ክወስድዎ ዝኽእሉ በዓልካ እንተደሂብካዮም ክወስዶ ዝኽእል የለን ስለዚ እቲ ኮድ ናትካ ኣብ ርእስኻ እዩ ዘሎ ኣብ ርእስኻ ሒዝካዮ ብኤርፖርት ክትከይድ ከለካ ፈትሾም ክረኽቦ ይክእሉን እዮም ተዲኹም ኣለዎም ካብ ወርቂ ንላዕሊ ቫልዩ ከም ዘለዎ ንርኢ ኣለና ቢትኮይን ምክንያቱ ኣብ ውሽጢ 15 ዓመት እቲ ናይቲ ቫሉዌሽን ናቱ ካብ ዚሮ ናበይ ደይብሎ ርኢና ኣለና ሕጂ ድማ መንግስቲ ኣሜሪካ ነዚ ቢትኮይን ስትራቴጂክ ሪዘርቭ ኣሰት ክገብሮ ይደሊ ኣሎ እንታይ ማለት እዩ ዝኣክል ወርቂ ስለ ዘለዎ ግን ካልኦት ወርቂ እናገበሩ ይኸዱ ስለ ዘለዉ ክሓልፍዎም እውን ስለ ዝኽእሉ እንታይ ገብሩ እዮም ነቲ ቢትኮይን ገዚኦም እዚ ቢትኮይን ድማ 21 ሚልዮን ጥራይ እንድሕር ኮይነን ካብአን ንላዕሊ ክህልዎ ዝኽእል ሰብ የለን ስለዚ ዝበዝሐ ካብዚአን 21 ሚልዮን እንድሕር ወሲድካ ንሓዋሩ ንቀፃልነት ንስኻ ኢኻ ዶሚኔት ክትገብሮ ትኽእል ትቁጠባ ስለዚ ንዶላር ምዚ ቢትኮይን ከተሓዝዎ እዮም ዝፍትኑ ዘለዉ እንታይ ይስኸ ኣብ ወርቂ ዝለዓለ ኣለና ግን ካባና ንላዕሊ ክሕዙ ዝኽእሉ ሰባት ኣለዉ ምክንያቱ ኣብ ዓዶም ወርቂ ዘለዎም በዓል ስዑድያ ቻይና ራሽያ ብዙሕ ወርቂ ስለ ዘለዎም ኣብ ዓዶም ዝበዝሐ ወርቂ ክህልዎም እዩ ስለዚ እንታይ ይብሉ ኣለዎ ሰብ
ነዚ ቢትኮይን ዝበሃል ኣገዳሲ ክፋልናቱ ክንሕዘይና ንሕና እሞ ድሕሪት ዋጋናቱ ንሰማይ ተተኮሰ ንሕና ዝበዝሐ ቢትኮይን ስለ ዘለና ቁጠባናትና ዶላርናትና ንሓዋሩ ዶሚኒያንት ኮይኑ ክቕፅል ይብሉ ዝበዝሐ ወርቂ ኣብ ባንካዚኖ ዘለና ንሕና ኢና ዝበዝሐ ቢትኮይን ተወሲኽናሉ ኣብ ዓለም ንዶላር ክወዳደሮ ዝኽእል ባጤራ ከም ዘይህሉ ክንገብር ኢና ዝብል ሓሳብ ናይ ዶናልድ ትራምፕ መመሊሱ ተቐባልነት እናረኸበ ይኸይድ ኣሎ ስቲል ኣብ ኩርስናቱ ኣይደይበን ኣሎ ኣብ ኩርስስ ምስ ደይበ እንታይ ይውስን ዝያዳ ሽዑ ክንሪኦ ኢና መንግስቲ ናይ ጆ ባይደን ግን ገና ከይከዶ ከሎ ነተን መንግስቲ ኣሜሪካ ሒዝዎን ዘሎ ቢትኮይን ብሓራይ ክሸጠን ይጓየሎ ዳትስ ዋይ ናይ ክሪፕቶ ዋጋ ወለቕ ዘለቕ ዝብል ዘሎ ቢትኮይን ካብ ላዕሊ ንታሕቲ ተንቆልቁል ዘላ ትድይብ ዘላ ኣገይን ሎንግ ተርም ቪዥን ክህልወኩም ኣሎ ንነዊሕ ጠሚትካ ክትከይድ ክትክል ኣለካ እቲ ኣገባብ ኣካይዳ ወርቂ ሒዝካ እንተለኻ ወርቅኻ ሸጥካ ናብ ቢትኮይን ቀይር ረብል ኣለኹም እስ ኦኬ ምጥን ዝበለ ወርቂ ሓዝ ስቶክስ ሓዝ ካልእ ዓይነት ኣሰት ሓዝ ኣብ ሪል ስቴት እውን በቲ ኢንቨስትመንት ትራስት ጌርካ ኢንቨስት ግበር ክሪፕቶ እውን ኣብ ቢትኮይን እውን ኢንቨስት ግበር ኣብ ዝተፈላለዩ ካልኦት ዓበይቲ እውን ኢንቨስት ግበር ዳይቨርሲፋይድ ፖርትፎሊዮ ክህልወካ ኣሎ ገንዘብካ ባንኪ ጥራይ ኮፍ ምባል ውፅኢታዊ ኣካይዳ ክኸውን ኣይክእልን እዩ ስለዚ ኣሜሪካ ናብኡ ትኸይድ ኣላ ራሽያ ናብኡ ገፃ ትኸይድ ኣላ ቻይና ናብኡ ገፃ ትኸይድ ኣላ ካልኦት ሃገራት ድማ ይጎያ ኣለዋ ስለዚ ብሃገር ደረጃ ኤርትራ እንታይ ትገብር ኣላ ንሶም ይፈልጥዎ ዝያዳ ብግለሰብ ደረጃ ግን ንእሽተይ ክፋልናትካ ካብዚ ዝኽየድ ዘሎ ኩነታት ክትጥቀመሉ ብትሕትና ይተሓሳስብ ናው let's go to ናይ ቁጠባ ደረጃ ክንሰግር ክንፍትን ኢና ብቁጠባ ደረጃ መጀመርያ ኣብ ኣፍሪካ ክንዛረብ ከለና ነዚያ ከበኩም ክፍትን እየ ኣብ ኣፍሪካ ደረጃ ክጅምር ስለ ዝኾንኩ let's start with this one In Southern Africa, while South Africa is taking action against Zimbabwe's migrants, Zimbabwe is taking action against Chinese miners. Zimbabwe's government is scrutinizing a Chinese mining company for severe environmental impact due to its operations in the country. The company in question is Sino-Africa Huijin Holdings. It has been operating a gold mine in the country's east for at least 4 years since 2021. It lies in the Mutasa district of the Manicaland province, and the mining firm has been facing accusations of severe environmental. እንታይ ንርኢ ኣለና ወርቂ ዝበሃል ኣብ ኣፍሪካ ዳርጋ መብዛሕትኡ ግዜ ማዕድናት ናይ ኣፍሪካ ስቃይ ምንጭ ናይ ስቃይ እንድዮም ምንጭ ናይ ረህዋ ኣይኮኑን ምንጭ ናይ ስቃይ እዮም ኣብዚ ዚምባብዌ ዝበሃል ኣብ ካልእ ሃገር እውን ኣብ 2-3 ሃገራት ሰሚዐ ኣለኹ እቶም ናይ ቻይና ካምፓኒታት ክዕድኑ ዝመፁ እቲ ብኮ ናይ ኣፍሪካውያን ስለ ዝፈልጥዎ መብዛሕትኡ ግዜ ሓደ ብትክክል መንገዲ ኣይዕድኑን እዮም ካልኣይ ድማ ሕማቕ ጉሓፍ ኣብተን ሃገራት ከም ዝተርፍ ይገብሩ ዝብል ዘረባ ሕጂ እዚ ንቻይና ንምብልሻው ዝጥቀምሉ ታክቲክ ክኸውን ከም ዝኽእል ምፍላጥ የድሊ ብኻልእ ኣረዳድኣ ግን ከም ሃገራት ከም በዓል ኤርትራ ነቲ ዘለወን ማዕድናት ክሳዕ ክንደይ ብትክክል ክጥቀማሉ ይኽእላ ምግንዛብ የድሊ እዞ እንታይ ኢና ንርኢ ዘለና ኣብ ካልእ ሃገራት ኣፍሪካ እቲ መንግስቲ ሓያል ስለ ዘይኮነ ትክክለኛ ኣሰራርሓ ስለ ዘይፈልጥ ፅፉፍ ኣካይዳ ስለ ዘይብሉ መጋበርያ እዩ ዝኸውን እቲ ዘለዎም ፀጋታት ብትክክል ኮንትሮል ክገብርዎ ይክእሉን እዮም ዳትስ ዋይ ተን ሃገራት መመሊሰን ኣብ ሽግር ክኣትዋ ነቲ ፀጋናተን ድማ ብኡ ገይረን ክረብሓን ንላዕሊ ገፀን ክኸዳ ዘይትርየን ብግምጣሉ ሃገራት ከም በዓል ኤርትራ ማዕድናት ናታ ንኣብነት ዶክተር ፍቅሬ የሱስ ዘውፅኣ ሓንቲ ፖስት ነይራ ሎሚ ኣብቲ ኣብ ዑርና ዝበሃል ቦታ ከርከሻ ዝበሃል ፕሮጀክት ኣብኡ ኢንቨስት ገይሩ ዘሎ እዚ ኣልፋ ኤክስፕሎሬሽን ዝበሃል ወርቂ ኣብ ዝሓለፈ ዝተፈላለየ መግለፂ ናቱ ወርቂ ናቱ ረኺቡ ከም ዘሎን ዘተኣማምን ደረጃ ምዃኑን ዝበለፀ ዓይነት ወርቂ ረኺቡ ከም ዘሎ ብምፍላጥ ሕጂ ድማ ናብቲ ምውፃእ ገጾም ክኣትዉ ምዃኖም ይነግር ኣሎ ኣብ ቢሻ ብዝረኣናዮ ኣብ ካልኦት ኢንዳስትሪ ደረጃ ናይ ወርቂ ኣብ ኤርትራ ዝረኣናዮ ግን ሓደ ፅፉፍ ዝኾነ ኣካይዳ ከም ዘሎን እቲ ሃገር ድማ ብትክክል ነቲ ክእለት ነቲ ኣሰራርሓ ብደቂ ሃገር ብዜጋታት ደቂ ሃገር ባይ ዘ ወይ ካብ ቢሻ ብዙሓት ሰራሕተኛታት ኣለው ኢንተርነት ስለ ዘለዎ ይፅሕፍሉ እዮም ንዓይ እውን ርክብ ኣለና ሓደ ክልተ ምሳይ ርክብ ዝገብሩ እውን ኣለው ስለዚ እንታይ ማለት እዩ እዝን ይብሉ ማለት ኣይኮነን ግን ኣብ ቢሻ ዝሰርሕ ዝበሉኒ ክንደይ ሰባት ርአ ኣለኹ ኣብ ወሳብ ይረኽቡኒ ስለዚ ኢንተርነት ኣለዎም ብጣዕሚ ምዕቡል ዝኾነ ኣሰራርሓ ከም ዘሎ ኣብ ካልእ ቪድዮታት ንሪኢኹም ኣለኹም ኤርትራ ነቲ ዘለዋ ፀጋታት ብቁርጡ ኣገባብ ንምጥቃም ውሕልነት ከም ዘለዎ ርኢና ኣለና ካብ ወርቂ ዝወፅእ ገንዘብ ብዘርከበ ኣብ ጎረቤትና ትግራይስ እንታይ ይኸውን ኣሎ እቲ ወርቂ ምናልባት ኣብ ካልእ ግዜ ከምፃልኩም እየ ቀፃሊ ዘረባ ዘሎ ሓደ በብወገኑ ከውፅእ ዝፍትን መንግስቲ ሰሪቑ ይወስደና ኣሎ እዮም ዝብሉ ካብ ትግራይ ገለ በቲ ኸይዱ ይበሃል ኣሎ ገለ ናብቲ ኸይዱ ኣብ ሱዳን ተኸይድካ እቲ ወርቂ እንታይ ይኸውን ኣሎ ዳርጋ ዝበፅሐ እቲ ሓሜት ዝበሃል ወሲዱ ናብ ዱባይ ገፅኹም ትሸጦ ገለ መለይ ዝዝረብ ኣብ ካልኦት ሃገራት ከም ኤርትራ ነቲ ዘለዋ ፀጋታት ወላ ኣዝዩ ገጅፍ ፀጋታት ኣይኹን ነቲ ዘለዋ ፀጋታት ግን ብውዕልነት ተጠቂማ ኣብ ረብሓ ናይቲ ህዝቢ ተውዕሎ ዘላ ሃገር ዘላ ኤርትራ እያ ስለዚ እዚ ዓብይ ኮምፕሊሜንት ክወሃብ ይግባእ
كبلي دلي اجي ناب إثيوبيا قصنا أنا سجرنا كيدنا For this new stock market, and really, what does this say about the government's aspirations moving forward? Thank you very much, Jen. As you said, Ethiopia, we didn't have a stock market since the 1960s. Is on the final chapter to launch the Securities Exchange. The official final date is not announced yet. About the government's ሓደ ኣብ ኢትዮጵያ ዘለኹም ወይ እውን ኢትዮጵያ ትግደሱ ሓደ ኣገዳሲ ኩነታት ተራይሎ ኣብ ኢትዮጵያ ስቶክ ማርኬት ጀሚሩ ኣሎ ኣቢ ንነዊሕ ዝሰርሓሉ ካብ ዝመፅእ ክገብረ ናበለ ዛረብ ዝነበረ ኣብዚ ዋን እዚ ግን ብወቅዒ ኢትዮጵያ ካፒታል ማርኬት ስናታ ክፊታቶላ ስቶክ ማርኬት ተኸፊቱላ ኣብ ኢትዮጵያ ማለት እዩ እዚ ማለት እጂ ኣብ ስቶክ ማርኬት ናይ ኢትዮጵያ ኢንቨስት ዝገበሩ ማለት ኣይኮነን absolutely not እዚ ብዛዕባ ኢትዮጵያ ዝገበርኮ መፅናዕቲ የብለይን just ኣብ ብሉምበርግ ዝወፅእ ሓበሬታ ዝበኩም ዘለኹ ስቶክ ማርኬት ናቶም ተኸፊቱሎ ዓበይቲ ካምፓኒታት ናቶም ብርክታት ናቶም ኣብ ዕዳጋ ክጅምር እዩ መን ክገዞ ብኸመይ ክግዛእ ቀሲልኩም ክትሪእዎ ትኽእሉ ኣነ ሪኮመንድ ኣይገብርኒ መብዛሕትአን ሃገራት ወላ ኣብ ሳውት ኣፍሪካ ንነዊሕ ዝኸደ ስቶክ ማርኬት ኣሎ ኣብኡ እውን ኢንቨስት ኣይገብርኒ ሓደ መብዛሕትኦም እቶም ኣብቲ ስቶክ ዘለዎ ባንክታትን ካልኦት ትካላትን እዮም ሪሊ ሶሊድ ኣሰት ናቶም ፈሊጥካ ሓይሊ ናቶም ፈሊጥካ ክትገብሮ ይትኽእልኒ ኢኻ ካልኣይ ምስቲ ናይ ወፃኢ ሸርፊ ብዙሕ ፀገማት ስለ ዘሎ ካብኡ ወሲድካ ረቢሕካ ክትወፅሉ ትኽእል መንገዲ እውን የለን ስለዚ ሊኩዊድ እውን ኣይኮነን ቀልጢፍካ ብደለኻዮ ግዜ ሸጥካ ገንዘብካ ወፂድካ ክትከደሉ ትኽእል መድረክ እውን የለን ስለዚ ኢትዮጵያ ስቶክ ማርኬት ጀሚራላ እዚ ነፍሱ ዝኸኣለ ኣቺቭመንት እዩ ስቶክ ማርኬት ምጅማር ማለት እቲ ዕዳጋ ምኽፋት ማለት እዩ በዓል ገንዘብ መፅዩ ብርኪ ክገዝአሉ ዝኽእል መንገዲ ከፊትካ ኣለኻ ነቲ ሃገር ዓብ ዕድል እዩ ምናልባት መን እዮም ክረብሕሉ ሰብ ዓበይቲ ካፒታል ንኣብነት ካብ ኢማራት መፅኦም ነተን ካምፓኒታት ገዝእዎን እዮም ሕጂ ብወቅዒ ብስቶክ ማርኬት ጌርካ ብርኪ ናይተን ካምፓኒታት ክትገዝእ ትኽእል ኢትዮጵያ ኣብ ፖለቲካዊ ቀውሲ ስለ ዘላ ድማ እቲ ብርኪ ከምቲ ክኾኑ ዝግባእ ከይከውን ይኽእል እዩ ስለዚ ብሕሱር ክትገዝኦ ትኽእል ኢኻ ምናልባት እቲ ሃገር ፅቡቕቲ ኮይና ፅቡቕ ክንከይድና ዝብሉ ሰባት ዓቕሚ ዘለዎም ሪስክ ክወስዱ ዝኽእሉ ኣብቲ ፖለቲካ ድማ ፅልዋ ዘለዎም ኢዶም ክትው ይኽእሉ እዮም ተራ ሰብ ብዙሕ ፅልዋ ዘይብልካ እሞኻ ዝርከበን ገንዘብካ ኣብ ከምዚ ዓይነት ቮለቲሊቲ ወይ እውን ሪስክ ዘለዎ ኢንቨስት ግበር ማለት ግን ኣይኮነን ይግዳስ ኢትዮጵያ ኣብዛ ምስ IMF ዲል ካብ ትገብር ኣብዘን ዝሓለፋ 2024 ጀሚራ ብዙሕ ነቲ ቁጠባናታ ክትከፍቶ ከም ዘለዋ ትግደድ ኣላ ምስ IMF ዲል ተጌርካ ከም ውፅኢት ናቱ ክትገብሮ ዘለካ ግዴታታት ኣሎ ዕዳጋ ናትካ ክትከፍተለካ ፋይናንሻል ሴክተር ናትካ ክትከፍተለካ ኣብ ባንክታት ናይ ደገ ከኣትው ምዃኖም ኣብቲ ሃገር ተነጊሩሎ እንደገና ሕጂ ድማ ስቶክ ማርኬት ከፊቶም ኣለው ስለዚ ኣብዚ ዓመት እዚ ድሮ ብወቅዒ ተኸፊቱ ከም ዘሎ እዩ ዝንገር ከምኡ ፕላትፎርምስ ብኢንተርኔት ክንገብር ኢና ገለመለ ዝብል ዘረባ እውን ኣሎ ንሽተይ ክንሰምዓ ድሕሪኡ ናብቲ ካልእ Announced yet, but the Ethiopian Securities Exchange said it will be launching or it will be ringing the bell the second week of January. What the government and the public are expecting from this, the government is trying to So Ethiopia's economic reform መጀመርያ ነቲ ባጤራ ሊበራላይዜሽን ክገብሩ ከም ዘለዎም ብር ኣብ ኤክስቼንጅ ሬት ክርከብ ከም ዘለዎ ኢሎም ነይሮም ኣብ ዝኾነ ቦታ ክትረኽቡ ከም ትኽእል ወርሒ 7/14 ገይሮሞ ባንክታት ሓደሽቲ ከኣትው ከም ዘለዎም ፎሬን ባንክስ ከኣትው ኣፍኪዶም ሴንትራል ባንክ ሬይዝስ ክሬዲት ግሮውት ካፕ ቀደም ሓደ ሕጊ ነይርዎም ክንምንታይ ገንዘብ ክትጥቀም ትኽእል ንዑ ቀይርዎ ኣብ 2025 ቀዳሞት ሰሙናት ወይ እውን ኣብ 2025 ወርሒ ሓደ ድማ ስቶክ ማርኬት ናቶም ክጅምሩ ምዃኑ ይነግሩ ኣለዉ ስለዚ that's a good achievement ናበይ ገፁ ክኸይድ እዩ እናተኸታተልና ንሕና ነቲ ኩነታት ክንበኩም ክንፍትን ኢና ስለዚ ድሮ እቲ ኤክስቼንጅ ሬት ትሪእዎ ኣለኹም እቲ ብር ወርሒ 7 ካብ ዝጅምር ኣበይ ደረጃ በፂሑ ኣሎ ስለዚ ብር መመሊሱና ሞተይ ዝኸይድ ዘሎ እዚ ሞት ናይ ብር ድማ ነቲ ተራ ህዝቢ ብብር ዝኽፈል ዝነበረ መነባብሮ ኣዝዩ ከቢድ እዩ ዝገብሮ ስለዚ ኣገይ ተራ ኢትዮጵያውያን ዝበዝሐ 9 ዓመታዊት ህዝቢ ኢትዮጵያ ካብዚ ኩነታት እዚ ክረብሕ ይኽእል እዩ ማለት ኣይኮነን ብዙሕ ክሳራ እዩ ዘሎ ብዙሕ ዋጋ እዩ ዘኽፍሎ ዘሎ ውፅኢት ናቱ ድማ ሓደ ካብቲ ኣብቲ ባይቶታት ናቶም ዝረብ ዘሎ ክንርኢ ክንፍትን ኢና ሕጂ ብቻ ሳይሆን ነዳጁ አጠቃላይ ልማታችን የሚያረጋግጥ ስራ አጥነት የሚቀንስ የውጭ ምንዛሪ ችግራችን የሚቀንስ ሰላማችን የማያደፈርስ ፍቅርና ይቅርታችን የሚያሻግር መሆን መቻል አለበት። ይህ እንዲሆን ሁላችንም በትብብር መንፈስ እንደምንሰራ ይጠበቃል። አዲስ ግኝት በመሆኑ
ቅድሚ 4 ዓመት ኣብይ ኣሕመድ ነዳዲ ረኺብና ኢና እቲ ነዳዲ ድማ ንቁጠባና ናይ ወፃኢ ሸርፍና ንኩነታትና ንኩሉ ክቅይር ኢሉ ተስፋን ሃፋን ገይርዎም ነይሩ እንታይ ይብሉ ለው ሲጠብቁ ለነበሩ ሁሉ እንኳን ደስ ያላችሁ ማለት ፈልጋለሁ። እንኳን አብሮ ደስ አለን ያልኩት ከ4 ዓመት በፊት ነበርና ብዙም ፖለቲካ ነው ትንሽ እንደው እርሶንም መጠርጠሪ ሳይሆን ምን ደረሰ የነዳጅ ሸዋሸዋ ነው የሚሉ አሉ ነው ሸዋሸዋ ነው የሚሉ አሉ። ያው ወቅቱ አቴንሽን ምናምን ለማግኘት ነው ነዳጁ የሚሉ አሉ። ተሳስተው ነው ነዳጅ አይደለም የሚወጣው የሆነ ጊዜ ላይ ሆነ እንትን ውሃ ስርገት አድርጎ ነገር ተበጥብጠው ነው የሚሉም አሉ። ሐሜቱ በዛ እንደው የዚህ ነዳጅ ነገር እንቅጩም ቢል ሶት ጉዳይ ናይ ነዳዲ እንታይ ኮይኑ እዮም ዝብሉ ዘለው ዘረባ እዚ ድማ ከምዚ ሚም ኮይኑ ዝዘውር ዘሎ እዩ ኣብይ ኣሕመድ ነዳዲ ረኺብና ኢና ልክዕ ከምቲ ኣብ 2024 ክጅምር ከሎ ኣብ ደገ ባሕሪ ረኺብና ኢና እንታይ በሃል ኮይና ኣምላኽ መስገን ኢሉ ስለ ዝሓስበ ነዳዲ ረኺብና ኢና ብምባል እውን ሓስዩ ከም ዝነበረን ናይ ነዳዲ ጉዳይ ድማ ኣብ ፈቐዶ ጎደና ሽግር ፈጢሩ ኣለዎም ሓሶት ናቶም ግን ሓደ ግዜ ናይ ኤርትራ ፕሬዚደንት እንታይ ዝብል የብልናን እዩ ዝብል ናይ ሓሶት ተስፋ ሂብን እዩ ተስፋ ስለዘይሂብ ብዙሕ ሰብ ዘይሕጎስ ኣለዎ ተስፋ ግን ኣይብን እዩ ብሓሶት እዚ ክንገብር ኢና ድሕሪ ወርሒ ከምዚ ክኸውን ገለ መለ ዝበሃል የለን ከምዚ ክንገብር ኣለና ይብል እዩ ግን ሓደ ግዜ ሰብ ደስ ኣይብሎን እዩ ምክንያቱ ተስፋ ዘይሂቦ ይነት ሰብ እዚ ክንገብር ኢና ቀልጢፉ ክንገብር ኢና ደይብል ብግምጣል ናይ በዓል ኣቢ ጌርና ኢና ክኸውን እዩ ብምባል ናይ ሓሶት መብፅሓ ሂብካ ግዜ ክኸይድ ከሎ ግን ቀፃሊ ሓሶት እናኾነ ክፀንሕ ከሎ እቲ ኩነታት መመሊሱ ዘዋርድ እዩ Now to Africa, Russia has provided a donation of more than 1,600 tons of wheat to Ethiopia. The supplies are to be distributed through the UN World Food Programme, including to assist Sudanese refugees in an eastern part of the country. Now, numerous civilians displaced by an ongoing civil war in South Sudan have fled to Ethiopia's Gambela region, and that has increased needs for food and other aid in one of Africa's long ties between his simultaneous today have long willful to women. The former Soviet ኢትዮጵያ ኣብይ ኣሕመድ ብፍርያት ናይ ስርናይን ናይ እኽልን ኣብ ኣፍሪካ ንነፍስና ኪልና ንሰደድ ጀሚርና ኣለና ብምባል ነዊሕ ጠራራዕ ተባሂሉ እዩ ብዙሕ ተፈኪሩሉ እዩ ብዙሕ ተዛሪቦም እዮም እቲ ሓቂ ግን ንህልኩም ረድኤት 1600 ቶን ናይ እኽሊ ካብ ራሻ ኣትዩሎ ሕጂ ንኣቢ ብጣዕሚ ኣብቲ ፒኣር ሓሲብዎ ኣሎ እዚ ነቶም ስደተኛታት ካብ ሱዳን ድመፁን ካብ ካልእ ድመፁን ንዖም ንምዃን እዩ ዝኽሊ ዝኣቱ ዘሎ እዮም ዝብሉ ዘለው ኣብ ኢትዮጵያ ግን ኣብ ብዙሕ ወገናት ናይ ኢትዮጵያ ኣብ ኣምሓራ ደርቂ ከም ዘሎ ብጥሜት ደርቂ ሰብ ይመውት ከም ዘሎ ኣብ ትግራይ ጥሜትን ደርቅን ሰብ ይሃሱ ከም ዘሎ ኣብ ዓፋር ኣብ ካልእ ክልላት ናይ ኢትዮጵያ እውን ከምኡ ደርቂ ከም ዘሎ ኣብ ኦሮምያ ከም ዘሎ እዩ ዝንገር ኣብ ግን ሓደ ፍሉይ ኢሜጅ እዩ ፈጢሩ ዘሎ ንሱ ድማ ናይ ፕሮስፐሪቲ ሃብታም ዝኾነ ሕብረተሰብ ከም ዘሎ ንኣዲስ ኣበባ ዝቁፀራ ጎደናታት ኣዝዩ ዘብለጭልጭ ልችታትን ኤልኤዲ ልቺ ከምኡ ድማ ነቲ ጎደናታት ናይ ብርግፅ ፅቡቅ ጌሩ ሰሪሕዎ እቲ ጎደናታት ብዙሓት ቱሪስት ዝስሕብ ኣሎ ብዙሓት ቱሪስት ድማ ብዛዕባ ኢትዮጵያ ኣወንታዊ ቪድዮታት ይገብሩ ኣለዉ እዚ ፅኢልካ ዘይከውን ዛዕቡ ምዝራቡን ፅቡቅ ኣይኮነን እንተኾነ እቲ ሽግር ናይ ኢትዮጵያ ብመሰረቱ ኣብ ገለገለ ከተማታት ብትገብሮ ነገር ዘይኮነ መሰረታዊ ፍታሕ ንክትገብር ብዙሕ ስራሕ ዝሓትት ምዃኑ ንኣብነት ኢትዮጵያ ዓብዪ ዲጋ ኣለና ናይ ኤሌክትሪክ ዋጋ ድማ ኩሉ ኤሌክትሪክ ናይ ኣፍሪካ ክንሰድድ ንኽእል ኢና ክብሉ ከለዉ እቲ ኩነታት ናቶም ግን እዚ ይመስል ዳለቀሱ 3 ቀን 4 ቀን ነዳጅ ለመቅዳት ባጃጆች ባህር ዳር ውስጥ ይሰለፋሉ ሌላ ገጠር ወረዳ ላይ አይደለም 3 ቀን 4 ቀን ይጠብቃሉ ሲያጡ ምንድነው የሚያደርጉት በጥቁር ገበያ 2 ሊትር በሃይላንድ 2 ሊትር 600 ብር እየገዙ ነው የሚጠቀሙት ስለዚህ ሁሉ ችግር የፈጠረው የአቅርቦት ችግሩ ነው የአቅርቦት ችግሩ ከተሻሻለ ሕጂ እንታይ እዩ እቲ ፀገም ኮይኑ ዘሎ ሓደ ካብቲ ኣብ ኢትዮጵያ ብብዙሕ መንገዲ ዝስማዕ ዘሎ ነዳዲ ይሰኣን ኣሎ ዝብል እዩ ነዳዲ ምስኣን ኣሎ ድማ እቲ ህዝቢ ኣብ ዝተፈላለየ ቦታታት ኣብ ሪጋ ተሰሪዑ ከም ዝኸይድን ብፀሊም ድማ እቲ ዋጋ ላዕሊ ደይቡ ከም ዘሎ እዩ ዝንገር ሕጂ እቲ መንግስቲ እንታይ እዩ ገይሩ ስለምንታይ ከም ዝኸውን ክኢሉ ሃንደበት ኣብ ዓለም ደረጃ ፍሉይ ናይ ነዳዲ ዋጋ ምቅያር ኣጋጢሙ ድዩ ኣብዚ ቀረባ ግዜ እንድሕር ኢልኩም ነው ኣብዚአን ዝሓለፋ 6 ወርሒ ወይ 5 ወርሒ ፍሉይ ናይ ዋጋ ናይ ነዳዲ ዝተቐየረ የለን
ጂኦፖለቲካሊ ቅድሚ 2 ዓመት የስተቀያይሩ ነይሩ ራሽያ ኣብ ዩክሬን ኩናት ዝጀመረ ከምኡ ድማ ኢራን እስራኤል ኣብ ዝገብራሉ ዝነበራ ወርሒ 10 ገለቢሉ ነይሩ ኣብዚ ሕጂ ዋን ግን there is nothing ብዓለም ደረጃ ዋጋ ናይ ነዳዲ ንምቅያር ዘጋጠመ ኩነታት የለን ፍሉይ ክስተት የለን ስለዚ እቲ ንሪኦ ዘለና ውሽጣዊ ኩነታት ናይ ኢትዮጵያ እዩ ካበይ ዝመፀ እንድሕር ኢልና ግን ሓደ ነገር ኣሎ ኣብዚ ብዙሕ ሰብ ምናልባት ብከምኡ ከይርድኦ ይኽእል ግን ኣብዚያ ስምዕዋ መግዣ ዋጋ እንዲሁም ደግሞ አስፈላጊ ሌሎች መረጃዎችን ከግምት በማስገባትና መነሻ በማድረግ የነዳጅ ውጤቶች የችርቻሮ ዋጋን መንግስት መቀለስ ችሏል። በዚህ ክለሳም በተለይ የነዳጅ ዋጋ ጭማሪው ገበያ እጅንታይም ዝብል ዘለው መንግስቲ ናይ ኢትዮጵያ መንግስቲ ናይ ኣብ ማለት እዩ ምስ IMF ዲል ገይሩ ነቲ ቁጠባ ክኸፍቱ ከም ዘለዎን ብኡ መንፅር ድማ ነቲ ቁጠባ ንምርግጋእ ቢልዮናት ገንዘብ ይህብዎ ከም ዘለዎን ቀዳማይ ገፅ ክህብዎ ከም ዝጀመሩ እቲ ዝቕፅል እውን ክወሃብ ምዃኑ ከምኡውን ወርልድ ባንክ ገንዘብ ክህቦ ምዃኑ ከም ቅድመ ኩነት ግን እንታይ ክገብር ኣሎ ነቲ ቁጠባ ሊበራላይዝ ክገብሮ ኣለዎ እዩ ዝበሃል እንታይ ማለት እዩ ዝበኻሊ ዘረባ መጀመርያ ድጎማ ዘበለ ኩሉ ከኣልዮ ክኽእል ኣለዎ ብዓለም ደረጃ ተወዳዳሪ ቁጠባ ክኸውን እንተኮይኑ ድጎማ ክእል ኣለዎ እዮም ዝብልዎ ድጎማ ምእላይ ማለት ከንታይ ማለት እዩ ነዳዲ ኣብ ዓለም ዘሎ ብዋጋ ናይ ኣብ ዓለም ዘሎ ዋጋ ክሸይጥ ክትክእል ኣለካ ማለት እዩ እዚ ኸኣ ንህዝብኻ ደሞዝ ናትካ ምስቲ ኣብ ዓለም ዘሎ ዘይወዳደር እንተኮይኑ እቲ ህዝቢ ክነብር ኣይክእልን እዩ መንግስታት ናይ ኣፍሪካ ከምኡውን ናይ ካልኦት ሃገራት ብፍላይ ናይ ዘን ዝምዕብላ ዘለዋ ነዳዲ ይኹን ካልኦት ቀረባት ብድጎማ እዮም ክረኽብዎ ዝኽእሉ ስለምንታይ ከምኡ ኮይኑ ምክንያቱ ኣታውናቶም ነቲ ዋጋ ናይ ነዳዲ ብዶላር ዝሽየጦ ዘሎ ምስኡ ተወዳዲርካ ክትዕወት ስለ ዘይትኽእል ወይ እውን ህዝብኻ ሰርቫይቭ ክገብር ስለ ዘይክእል ስለዚ ነዳዲ ገዚእኻ ብድጎማ ክትቦ ክትክእል ኣለካ በቲ ዓቕምናቱ ክገዝእ ከም ዝኽእል ነቲ ትራንስፖርት እውን ብዓቕምናቱ ክኸዶ ከም ዝኽእል እንተዘየለ ብዓለም ደረጃ ዘሎ ዕዳጋ ክኸይድ እንድሕር ኢልካ ደሞዝናቱ ድማ ከምቲ ናይ ካልኦት ዓለማት ክኸውን ክኽእል ኣለዎ እቲ ሰብ ስለዚ ነዳዲ ኣብ ኬንያ ብከምዚኦም ዝጥቀሙ ኣብ ኡጋንዳ ብከምዚኡ ኣብ ዱባይ ብከምዚኡ ኣብ UAE ከምዚኡ ኣብ ኣሜሪካ ከምዚኡ እንድሕር ክትብል ኮንካ ተኣታውናቶም ካብ ግምት ክትእትዎ ክትክእል ኣለካ እቶም ሰባት ነዳዲ ከምዚ ክኸፍሉ ከለዉ ኣብኡ ኸ ብክንደይ ገዚኦም እዮም እንታይ ኣታዊ ስለ ዘለዎም እዮም ዝጥቀምሉ ዘለዉ ነዚ ኣብ ግምት ክትእቱ ክትክእል ኣለካ ብሓፈሻ ኣብይ ኣሕመድ ነቲ ድጎማታት ዝገብሮ ዝነበረ ኣብ ድኹዒ ከኣልዮ ከም ዘለዎ ወይ ከጉድሎ ከም ዘለዎ ደረጃታት ኣለዎ ኣብ መድሓኒት ዝግበር ዝነበረ ኣብ መግቢ እውን ዝግበር ዝነበረ በዓል ዘይቲ ገለመለ ከምኡ ኣብ ነዳዲ ዝግበር ዝነበረ ከኣልዮ ይግደድ ኣሎ እዚ ምግዳድ እዚ ምእላይ ድማ እንታይ ዝፈጥር ቀልጢፉ ኢንፍሌሽን እዩ ዝፈጥር ዝቕባቤ መንሃር ናይ ዋጋታት እዩ ዝፈጥር ነዳዲ ንላዕሊ ገፁ ይኸይድ ናይ ትራንስፖርት ዋጋ ይውስኽ ናይ ዝኾነ ይኹን ቀረባት ኣብቲ ዕዳጋ ዘሎ ንላዕሊ ይውስኽ ምክንያቱ ነዳዲ ንላዕሊ እንተወሲኹ ሓረስታይ ብምሉእ ነዳዲ ስለ ዝኸብር ዘሎ ዘይቲ ድዩ ሽጉርቲ ድዩ ኮሚደረ ድዩ ኩሉ ነገር ዘፍርዮ ንላዕሊ ክገብሮ ምክንያቱ ነዳዲ ኣገዳሲ ክፋል ናይ ቁጠባ ናይ ፕሮዳክሽን ስለ ዝኾነ እዚ ከዓ ነቲ ደሞዝ ብፍላይ ሰራሕተኛ ናይ መንግስቲ ማዕረቲ ዝውስኽ ዘሎ ዋጋታት ደሞዙ ተደየስተኻኺልካ እንታይ ትፈጥር እቲ ህዝቢ ልውላው እየመፅኦ ልውላው ከም በዓል ኢትዮጵያ ድማ ኣዝዩ ብዙሕ ህዝቢ ስለ ዝኾነ ቀልጢፍካ መፍትሒ ተዘይጌርካ ክፍንጀር ይኽእል እዩ ምክንያቱ እቲ ህዝቢ ክነብር ተዘይኪኢሉ ሓፊሉ ኣንጻርካ ክትንስዩ ምስ ዘሎ ፖለቲካዊ ምንቕናቕ ድማ ነቲ ህዝቢ መሊሱ ምክንያት እዩ ዝኾነ ገለገለ ሰብ መናብሮ ከፊዎ ናብ ቃልስን ናብ ኩናትን ካብቲ ከም ዝኽእል ጀዋር መሓመድ ኣብ ካልእ ቪድዮ ናቱ ገሊፅዎ ነይሩ ሓደ ካብቲ ነቲ ፖለቲካዊ ቀውሲ ኣብ ኢትዮጵያ ዘሎ ቁጠባዊ ቀውሲ ከዓ መመሊሱ ከም ዝረስን ይገብሮ ኣሎ ነቶም ሃብታማት ምናልባት ረብሓ ክፈጥረሎም ይኽእል ኸውን እዚ ነቲ ተራ ሰብ ግን ካብ ኢድና ኣፍቲ ዝነበረ መሊሱ ከፅድፍ ዝኽእል ኩነታት ምዃኑ እዩ ዝንገር እጂ ንሳቶም እንታይ እዮም ዝብሉ ዘለዉ ናትና ጥራይ ትርአዩ ምስ ካልኦት ጎረባብቲ ሃገራትና ረአይዎ ገበያው ላይ ሊያስከትል የሚችለውን ተጽዕኖ እንዲሁም ደግሞ የዋጋ መሰረት ያለ በመሆኑ አብዛኛው መንግስት የሚደጉመው በጥቂቱ ደግሞ ወደ ማህበረሰቡና ወደ ተጠቃሚው እየተሸጋገረ የሚሄድ አካሄድን እየተከተልን ነው የምንገኘው። ከጎረቤት ሀገሮች አኳያ እጅግ በጣም ያነሰ ነው። ጅቡቲ 1.74 ዶላር ሲሸጥ ኢትዮጵያ ውስጥ 0.8 ሶንታይም ዝብሉ ዘለዎ ብመንፅር ናይቲ ጎረባብትና ካብ ካልኦት ዝኸፍእ ኣይኮነን ዘለና ኣብ ኬንያ 1.4 ዶላር እዩ ንሊትር ኣብ ጅቡቲ 1.8 ኣብ ኩለን ሃገራት ኣብ ጎረባቢና ኣብ ጎደቦና ዘለዋ ልዕሊና እዮም ዝኸፍሉ ኣብ ኡጋንዳ 1.3 ክኸውን ከሎ ኣብ ታንዛንያ 1.1 ዶላር እዩ ስለዚ ካብ ካልኦት ስቲል ዝተሓተ ዋጋ ከም ዘለና
أنا ليترو ندادي بدولار كتمان كله سلزي فليز بلا كنتات هاي جبرناني بلو تحطه زي حق قون خليو. The question is it is be قدم نابنت حدا بيا بإكسبوس غير وزن بري أبك ما تخلو حدا ليترو بعسرة برينيرو نداديلو الجيجن لمية بر كابتي حقا قون كله بس اللي مدما ساب شدش لمية بر بس حلو بوتاتات علو نابلي زارب له سلازي انتاينا نرزلنا بزحات سبات نداد حبيهم بو يهبت مخم زلو ناف كالو تغرات مون موساد كم زلو مخنياتو دحري ندادي اب كالو تغرات كبور تخوين كاب إثيوبيا سب سريقو اب كال هاجر كشي كم زخل فلوتيو بحافجا ازي كنتات زي ناي ندادي واغا نتقطبا بابيو زتنكف كم مخانو متن ني ابي نتسلطانو حدغا كفطرولو زخل كنتاتيو اسواي اتي منغستي قال نغير كغبر كم زغدد شو ازي بحد وغن كون كلو بخال من قد دما ابي احمد حدش حقي اتاتاتيلو يبحلالو اذا حدش حق زبلو زله دما زي حدش حقي ببزح من قدي ازربي كوينالا نابنت ابزن اسمعيو تمليسه تحقق نغركم የመጀመሪያው የለ ጥያቄ የዚህ ህግ አስፈላጊነቱ ግልጽ አይደለም። ምናልባት ግለሰቦችን ለማጥቃት ነው ምናምን የብለውን እንኳን እንዳለ ባንወስድ ቡድኖችን የተወሰኑ ቡድኖችን ለማጥቃት ያለመ ፖለቲካሊ ሞቲቬትድ የሆነ ነው መስለው በአንድ በኩል ምክክር ኮሚሽን ብለን አገር እናስታርቃለን ብለን ጥረት እያደረግን እንዳለው ያለፉ ቁርሾችን እንታይ ዘዛርቦም ዘሎ ኣብዚ ጉዳይ እዚ ሓንቲ ሕጊ ሓዳሽ ንብዙሕ ዕላማታት ክትጠቅም ትኽእል ሕጊ ኣፅዲቆም ኣለዎ እሳ ድማ ባይቶ ናይ ኢትዮጵያ has approved a new asset recovery law targeting undeclared income and undeclared income and asset acquired through illicit means. The law, effective retroactively up to 10 years, applies to assets exceeding 10 million birr in value. እንታይ ዝብል ዘሎ ሓድሽ ሕጊ ብዘይ ሕጋዊ መንገዲ ወይ ብትክክለኛ መንገዲ ዝኣተወ ኣታዊ ንዕዑ ካበይ መፅኡ ተባሂሉ ተሓቲቱ ትሰብ ኤግዛክትሊ ምክንያቱ ዘይብሉ ልዕሊ ኩሉ ድማ ን10 ዓመት ንድሕሪት ተመሊሶም 10 ዓመት ንድሕሪት ተመሊሶም እዚ ኣታዊ እዚ ካበይ ኣምፂኻዮ ኢሉ ሰብ ክሕተት እዩ ኤግዛክትሊ ዶኩመንት ተዘይቕሪቡ ትክክለኛ ሓበሬታ እንተዘይሂቡ እንታይ ክኸውን እዩ ኣብ ትሕታትነት ክኣቱ ከም ዝኽእልን መልክዓቲ ክወርዱ ከም ዝኽእልን እዮም ዝብሉ ዘለው ስለዚ እዚ ዘረባ እዚ ናብ ይህ የንብረት ማስመለስ አዋጅ የምናጸድቀው የሀገራችን የዳኝነት ስርዓቱ የፍትህ ስርዓቱ የጸረ ሙስና ትግሉ ነፃና ገለልተኛ በሆነበት ኢንቫይሮንመንት ቢሆን ኑሮ እንዴት ደስ ባለኝ ነበር እጅግ በጣም ደሰት ነበር ምክንያቱም እያንዳንዱን አሁን እዚህ ጋር ያነሳናቸውን ሹዎች በእነዛ ስርዓቶች ስለምናያቸው በጣም የዘመነ የግብይት ስርዓት ባለበት እያንዳንዱ ሰው ምን ያህል ገቢ ያለው ምን ያህል ወጪ ያለው ቡክፒንግ ስርዓት በሌለበት ይህን ያህል ሀብት አለህና ሰነድ አምጣ ሲባል እጅግ በጣም ከፍተኛ የሆነ ችግር እንታይ ተዛርቦም ዘሎ ዞም ሰባት ጽቡቅ ዝኾነ ዘረባ እዮም ዝዛረቡ ዘለው ምክንያቱ ተመሊስካ እንተሪኻዮ እቲ ሕጊ ንፖለቲካዊ መዓላ ክጥቀምሉ ከም ዝኽእሉ ይትፍርህ ዘሎ ታይቱ ዕላማ ድማ ንዝጠርጠርዎ ሰብ ዝሓለፈ 10 ዓመት ኩሉ ኣታዊኻ ምስ ናቱ ኤቪደንስ ኣቕርበልና ተሪሎሞ ተራ ሰብ ቡክኪፒንግ ዘይብሉ ተኣክል ኤቪደንስ ዘይብሉ እንታይ ገብርዎ እዮም ምክንያት ኣለዎ ኣብ እስር ቤት ክትዎ ብፍላይ ብፖለቲካ ዝቀናቀኖም ወይ እውን ስቃድ ዝፈጥረሎም ሰብ እንተኮይኑ ስለዚ ሕጊ እዚኣ ነፍሱ ዝኻለ ንፖለቲካዊ ኣጀንዳ ክትውዕል ትኽእል ናብ ኩሉ ዓይነት መንገዲ ክትሽረፍ ትኽእል ሕጊ ምዃና ምናልባት ካብ ሎሚ ጀሚሩ ንድሓር እንተዝብሉ ሰብ ክጥንቀቕ ምኻለ ወይ እውን ካልእ ምገብር ምኻለ 10 ዓመት ንድሕሪት ክምለሱ ከለዉ ግን ኤግዛክትሊ ስለምንታይ 10 ዓመት ይምለስ ስለምንታይ 30 ዓመት ደይብልዎ ምናልባት ምክንያቱ ንገለ ክፋል ኤሊት ክትረክብ ወይ ንገለ ሰባት ንክትረክብ ዝተገበረ ክኸውን ከም ዝኽእል እዮም ዝብሉ ዘለው እዚ ከዓ ሓደ ካብቲ ምስቲ ኣብቲ መንግስቲ ዘሎ ኣብቲ መንግስታዊ ኣካላት ዘሎ ምልችውና ወይ እውን ሕጊ ተጠቒምካ ሕጊ ኩሉ ግዜ ሕጊ ዝበሃል ዝፅቡቅ ዝመስለና ሰባት ኣለዉ ሕጊ ንፀላኢኻ ንኸተጥቅዕ ሕጊ ከተውፅእ ትኽእል ኢኻ ኤግዛክትሊ ነቲ ፀላኢኻ ክትሃርመሉ ትኽእል ኣበየናይ ነጥበብ እኮ ከም ዘሎ ፈሊጥካ ሕጊ ውፂኻ ክትሃርሞ ትኽእል ኢኻ ስለዚ ሕጊ ኣብ ዘይነበረሉ ዓዲ ሕጂ ሕጊ ኣውፂኻ ብኡ ክትቀፅዖ ትፍትን ማለት እዩ እንተደየለ ኣብ እስር ቤት ክትእትዎ ንትደሊ ሰብ ኣክኒ ብፖለቲካ ጠርጢርየ ትብል ከምዚ ዓይነት ቁጠባዊ ምክንያት ተጠቒምካ ካብቲ ፀወታ ክትኣልዮ ትኽእል ናብ እስር ቤት ክትእትዎ ትኽእል ስለዚ ኣብይ ኣሕመድ
نزيا نجرزيا نمنتاي كتكمل لاخل اتوم هزبي يزاربلو درو تحققن صديقو خمزلو ابروفد يبلالو سلازي صدقه نحر خوينو ምናልባት ፕራይም ሚኒስተር ፍሪምሉ ይፈርምሉን አይፈለጥኩን ሓደ ካብቲ ነቲ ኩነታት ናብ ካልእ ክወስድ ዝኽእል ምዃኑ እዮም ዝነግሩ ዘለዉ and this is also another issue ምስ ግዜ ክንሪኦ ንቐፅል ኣብቲ ካልእ ጉዳዮም ፎቶ የላከልኝ እኮ ስዬ አለኝ ወይ አልኩት ልላችሁ ፈለኩት ቀይ ባህር አፋር ውስጥ ነበር ነው እያልኳቸው ያሉት አፋር ውስጥ ጨው የቀረው ዋው ተኑ ነው አሁን እየተንቀጠቀጠ ያለው መሬት ስማ እየሰፋ ነው አለኝ መሬቱ እሺ አልኩ ስንጥቁ እየሰፋ ነው አለኝ እሺ አልኩ በተራራው ነው የመሬቱ ኤቢሲ ዘገባን የመሬቱ ስንጥቅ ክፍተቱ እየጨመረ መሆኑን አክሎ በርግደው እንጂ አባቴ ምን ነው ፈጣሪ ሆይ በርግደው ይሄን ቀይ ባህር በቃና ከዛ በኋላ ሪስኩን ምንድነው እሱ አይ አንድ አንታዚዮም ባሕሪ ክብሉ ኣብ እሳተ ጎመራ ካኣትውዮ ኣነ ብጣዕሚ እዩ ዝገርመኒ ዘሎ ኣብ ዓፋር ዘጋጠመ ኩነታት እንታይ ዝብል ዘሎ ቀይ ባሕሪ ናባና ክመፅእ ትምኒቶም እዩ I think እዚኣቶም እዚኣቶም እቲ ባሕሪ ክብሉ ኣብ ዘይተደልየ ንፈጣሪ ኣብ ካልእ ፈተና ከይትዎ ጥራይ ዝፈርህ እቲ ምንቅጥቃጥን እሳተ ጎመራን ገለመለን ኣጋጢሙ ዝብልዎ ዝነበሩ ባሕሪ ጨዲዱ ናባና ክመፅእ ስለ ዝደሊ ዘሎ እዮም ከምኡ ዘተንቢ ዘረባ እዩ ዝዛረብ ዘሎ ብኻልእ ዘራርባ እዛ ቪድዮ ብምልኣ ቆሪፆም ኣምፅዮማ እንታይ ዝብል ብሙሉ በቃ እቲ መሬት ከምዚ ክፈርስ ይደሊ ስለ ዘሎ ሓንቲ ግዜ ሓደ ኢንጂነር ናቶም ካብ በዓል ባፅዕ ከባቢ ዲ ወላ ገለ ሰንጢቕካ ሩባ ፈጢርካ ናብ ውሽጢ ኢትዮጵያ ኣምፂኻ ምስኡ ኣተሃሂስካ ኣብ ደገ ባሕሪ ክትፈጥር ትኽእል ኢኻ ዝብል ዘረባ ኣብቲ ሚድያ ናቶም ነዊሕ ተዛሪቦምሉ እዮም ኣብዚ እውን ሪያክት ጌርናሉ ነርና ሕጂ ድማ ንሕና ገንዘብ ከየውፃእና ፈጣሪ ባዕሉ ከምፃልና ደልዩ ኣሎ ብምባል እዩ ዝዛረብ እዚ እንታይ ህውተታ ክፍጠር ከሎ በዚ ኢኻ ትርኢ ህውተታ ናይ ብሓቂ ባሕሪሲ ብሰላምን ፍቅርን ክትረኽቦ ትኽእል እናኾንካ ከለኻ ኣብዚ የድሊ ህውተታ ክትኣቱ ከለኻ ኦፍኮርስ ከም ኣብ ሚድያ ዘሎ ፐርሶናሊቲ ነቲ ህዝቢ ጠቕላላ ካብቲ ዘለዎ ሽግራት ዳይቨርት ንክትገብሮ ወይ እውን ናይ ካልእ ፀገም ክሸጠሉ ስለ ዝጠቕሞም ዘሎ እዮም ጥቀምሉ ዘለዉ ብሓፈሻ ግን በቃ ናይ ብሓቂ ነዚ እናረኣየ ኣምላኽ ብቻኻ እንዶ ኣቀላጥፎ ንሱ ጥራይ ግን ኣይኮነን ቅድሚ ሕጂ እውን ገለ በዚ ሓደ ዩቱብ ከምኡ ኢሉሲ ተጨዲዱሲ ገለ ክፋል ናይ ኢትዮጵያ ብኡ ገይሩ ንሶማልያ ናብ ኒዮ ወሲዱ ባሕሪ ክፍጠር እዩ ዝብል ድሕሪ ክንደይ ሚልዮን ዓመት ኢልዎም በጃኻ ማዓስ ዘይተቀላጥፈልና ኢኻ ኣምላኽ ኢሎም ምናልባት ኣፕሊኬሽን ስዲዶም ከይኮን ናብ ኣምላኽ እየ ዝብላነ እዚ ረይዎ ከምዚ ክሳዕ ክንደይ እቲ ናይ ኣብ ደገ ባሕሪ ህውተታ ናብ ፅላለ ገፁ ይኸይድ ከም ዘሎ ይሄ ብርክድ ብሎኩም ከዛ ምን ሆነ መሰለህ ወፍቲ ይሄ ፍሬሽ ውሃ የያዘ ለምሳሌ ኤሌክትሪክ ዋና እነዚህ አሁን አባያታ ምን አይታ ምናቸው እዚህ የተኙት ፍሬሽ ውሃ ናቸው ይሄኛው ግን እዚህ ጋር ያለው የቀይ ባህር ውሃ ነው ጨው ብቻ ቀረ ኦኬ ጨው ሜዳ ላይ ተይቶ እየፈለጥክ የምትወስደው እንደ ድንጋይ ለዛ ነው እሺ ወፍቲ ግን እዚህ ይሄም ቀይ ባህር ይሄ ረብት ባለ ይሄ እንዳለ ምንድነው ስል እሳተ ገሞራ ኮስ ይፈነዳ እንደዚህ ነው የሚከፈለው ሁለቱ እንደዚህ ከከፈትክ ይሄን በርግደውና በዚህ ያስገባው እኮ ነው ቀይ ባህር አስገባውና እትደሰከ ከምዚ ክፍት ምሰበልከ ክትከፍተ ከለኻ ድማ ኣብ ጥቃ ጅብትን ዓሰብን ጌርካ ግበሮ ይድብል ስለምንታይ እስኪ ኣብቲ ባብኤል መንደብ ናይ ባብኤል መንደብ ሕማም ስለ ዘለዎ እቲ ባብኤል መንደብ ክንቋፀሮሲ ኣብ መንጎ ጅብትን ዓሰብን ጌርካ ብታሕቲ ማለት እዩ በተደራስ ድሜራ ጌርካ በኣ ጌርካ ብተኸልና ኣምላኽ ኢሉ ቲንክ ናብ ኣምላኽ እዩ ኣፕሊኬሽን መስለኒ I don't know ማለት ክሰልጦም ዲ ኣይሰልጦም በቃ እናተደናገፀ ይዛረብ በቃ ብግልፂ እዩ ዝልምን but I know ኣብ ህውተታ ክወስደካ ከሎ እቲ ኩነታት እንታይ ከም ዝመስል ንክንፈልጥ ኢለ ኣድምፆ ዘለኹ again ኣብ ከባቢና ዘለዎ ሰባት ከመይ ዓይነት ጎረባብቲ ከም ዘለውና እንታይ ዓይነት ሕልሚ ዘለዎም ጎረባብቲ ከም ዘለውና ምግንዛብ ዝኣክል ከድልየና ስለ ዝኽእል ኢለ የምፅኦ እዮም ንቐፅል ኣብቲ ጉዳይ ናይ ባሕርና ንመለስ ባሕሪ ኤርትራም ኣብ ቅዲ ዝኣተዋ ሰለስተ መራኽብ ኣዘርባጃን ኣፅዋር ኢትዮጵያ ፃዕና ምዃንን ግምታተሎም መንግስቲ ኣዘርባጃን ብወገኖም ኣብ ቀይሕ ባሕሪ ብስንኪ ሕማቕ ኩነታት ኣየር ናብ ክሊ ማያት ኤርትራ ከም ዝኣተዋ ካብ ምግላፅ ብተወሳኺ ዝበለ ነገር የለን ኢትዮጵያ ካብተን ካብ ግዜ ኩናት ትግራይ ጀሚሩ ብፀሊም ዕዳጋ ኣፅዋር ትሽምተለን ዝነበራ ሃገራት ሓንቲ ኣዘርባጃን ምዃና ይግለጽ እዮም ኣዘርባጃን ሰለስተ መራኽባት ብኤርትራ ምትሓዝን ስዒቦም ዝግባእ ጥራሕን ከም ዘቕረበት ድማ ገሊጻ ኣላ እተን ሰለስተ መራኽብን
18 ሰራሕተኛታትን ብስንኪ ጽንኩር ኩነታት ኣየር ናብ ማያት ኤርትራ ድሕሪ ምእታወን ተተሓሒዘን ካብ ዝሓለፈ ወርሒ ሕዳር ጀሚረን ሰለስተ ባንዴራ ኣዘርባይጃን ዘለዎን መራኸብ ሰራሕተኛታትን ኣብ ቀይዲ ሓይሊ ባሕሪ ኤርትራ ምእታዎም ስዒቦም ኣዘርባይጃን ጥርዓን ከም ዘቕረበት ወሃቢ ቃል ሚኒስትሪ ጉዳያት ወፃኢ ኣዘርባይጃን ኣይዛን ሓጂዛድ ገሊጾሎም ሓጂዛድ ንሮይተርስ ኣብ ዝሃቦ ሓበሬታ ሰለስተ መራኸብ 18 ኣባላት ሰራሕተኛታትን ኩሎም ዜጋታት ኣዘርባይጃን ብ7 ሕዳር 2024 ብካናል ስዌዝ ኣቢለን ናብ አቡዳቢ እናተጓዓዛ ብስንኪ ጽንኩር ኩነታት ኣየር ናብ ማያት ኤርትራ ድሕሪ ምእታውን ኣብ ቀይዲ ከም ዝኣትዋ ይጠቂሶም ኣገልግሎት ባሕሪ ካስፒያን ቢቪ እተን ብጨንፈር ኣዘርባይጃን ዝንቀሳቐሳ ሰለስተ መራኸብ ሲኤምሲኤስ ፋሆልያን ሲኤምሲኤስ ኤጂድን ሲኤምኤስ ኤጂድን ሲኤም ሰለስተን ብዛዕባ ኣተን ምስ ሰበስልጣናት ኤርትራ ተራኺቦም እኳ እንትነብሩም ዝርዝር ሓበሬታ ግን ኣይተዋሃቡን እዩ ኢሎም ኣዘርባይጃን ብዛዕባ እቲ ማእሰርቲ ምስ ፈለጠት ካብ ኣዲስ ኣበባን ሩስያን ብዘለዋ ኤምባሲታት ኣቢላም ናብ ኤርትራ ዲፕሎማስያዊ መልእኽታት ከምዚ ለኣኸት እትወሃብ ቃል ገሊጾም እቲ ጉዳይ ንምፍታሕ ነተን መራኸብ ሰራሕተኛታትን ንምፍታሕን ሕጋዊ ቆንስላዊ ደገፍ ንምሃብን ስራሕ ይካየድ ከም ዘሎ ሓጂዛት ጠቂሱ ዘሎም ብ7 ሕዳር 2024 ብጨንፈር ኣዘርባይጃን ናይቲ ኩባንያ ካስፒያን ማሪን ሰርቪስ ቢቪ ዝካየደን ኣብ ትሕቲ መንግስታዊ ባንዴራ ኣዘርባይጃን ዝጓዓዛን መራኸብ ሲኤምኤስ ፓህላቫን ሲኤምኤስ ኢጌድን ሲኤምኤስ ሰለስተን ናብ ግዛታዊ ማያት ካብ ምእታው ሓሊፈን ካልእ ኣማራፂ ኣይነበረንን ኢሉ ሓጂዛዳ كما قالوا ولا كأقدم سبب سلطنات ودبات هجر إيرترام ركب أنت تجبرم حبريت أمريكا بجن أيتخ على نيلهم نبتي عصر تخلط مايلس نزنو حاتو جزءاتوي مايات هجر إيرترام دحر متاوم زمن كتب على المزيد هجر أتيم تاو فقار زيبولو مخانو أسميرلو أتنسى تغسى مراخو دمات تحيزن يلهم كابتم أبتن أبزرزر زعاتو So كم زبلنايو again حجون كابت زبلنايو كم زي وصل So كم تزبلنايو إيرترا بزي مخنيات بزي زخوني يخون تقم نتن مراقب كتحزا كم زي تغل حيل بحرنا إيرترا دما كاب زيرو تبقيسو نزل سقم تزكوز دا كم زي كل سب ترتير نيرو زبس إيرترا وترتير نيرو again قال لنا قرس كم زلون فلت نيرنا حجون 100 ترقاقيس مالتا يكونن قل انتن مراقب زترتر كنتات سلزنبرن كاب أذربيجان تبقيسن إمارات غدا نيرن خلا زر 4 إمارات حدا كابتي نعبي أحمد أبا أسوار نمركابن أم شماتن فاينانسينغ أمريكابن زواسة حجر كسل زخونة كم مغنيات وين كم مشفن مغنيات وين كون كم زغيلن لذي إزوج دايزي قال أنا جر كم زلوا من سير ترى كاب زيرو تبقيسو كم زعينة ديجا زفز من قست كم زي كونه كل سبز تأمامينو كزارة بلو زغلنا قريب لذي again تكون تاثر يزلنا نبي جزء خير خل انتهي معبالتات كم زغل النار أنا يمكن كيدنا اتزبها زلوجن قال أنا جر زت راتر ويون من سير ترى أبتر تراك توزخ سلاستخفتيو إذا سنسيتيف حبريتا سلزخنا من سير تراك زارب لكن أنت تتكلم بستفعل عليه من قدي يوزع كم زلون نقفة هاوس نقفة بريس وين أقدم بيلو بزعبازو كنا تاتزي بعشمور عم تيلو زرقي هو 5 نفرات صحف جل ما بستفعل عليه من جتات كوز نريال لنا تكون تادما مسكزي ناب حادث تجبته كنا تات كمزي وجن أجين كنا تات أستبهل كمرأي كدلينا يبزوانزي ياس كنسمع دحريو أبناء يرترخاتي نمرت تقارخن مرسلنا دحرزي وي political entity not of you أو إثيوبيا economic entity ون انت تدخل إلى السون مالتي نجدنا لمنا سؤالنا نمر political entity لا يدفع مال حد نجري assembly تدخل بق أدخلنا دحرزي كم تقارن حق حد مرت أي مثلا تزوي كوين نطور اللي زي رأس انت أي بحال تقليلو إثيوبيا دحري هذي نتيجراي زخون political entity أيتفقدن تفوتو تسأله This is closed once and for all. Okay, ثم هزارو زلوا حواتنا أب إثيوبيا خم زي عينت politicawi سئلنا خلونا يخيل يخاوزوت أيلهم ندحرموت يوم كنسمع طبق تزيكوني يكالن فتسين كا يتخيلن أفتز حلف أسرع شوعاتن عامتون وتهدر سلازن ورناي أب حدا عدسي ديمقراطي مسحوي أنت عايز تقول بقى citizen بقانقاية بهالية قلية زبهال تقدفو زي قاعد تخون كم إنسان إقتصادي طرح مسارات غير كان على أخمنا حدا نقر بيازي كوات إننا يكون كتحسو مغنياتو ديمقراطي مالت majority تايرانتي يقول عندي فهذا بريزيدنت تكون يتحسب الكل تاي بريزيدنت زخونا نقر كتير So قداينا إثيوبيا قداينا تجارب ما أنتي كم زمستل زي هذا كابتوم تصفى زلهم ويون
ቁርብ ልቦና ዘለዎ ወይ እውን ኩል ልቦና ዘለዎ ጽቡቕ ዘረባ ዛረብ ክውንነት ዘለዎ ዛረብ ፖለቲከኛ እንተሎ ካብ ትግራይ ሰብ እዚዩ ናይ ትግራይ ክውንነት ድማ ይነግሮም ኣሎ ኤቭሪ ዴይ ዝኸድዎ ዘሎ መንገዲ ድማ ናበይ ክወስዶም ከም ዝኽእል ጽቡቕ ገይሩ ይነግሮም ኣሎ ሕጂ ቁርብ ትለይ ኣብ ናይ ኤርትራ ቁርብ ተደናግየ እንድየ ዘለኹ እስኪ ክልተ ነገራት ከርየኩም ክፍትን እየ ተመሊሳ ኣብቲ ናይ ኤርትራ ካቱ ስለ ዝኾንኩ መጀመርያ በዚያ እስከ ንጀምር መቸም ዳንኤል ተኽላይ ኤርትራ ካብ ዝኣቱ ኣብዚ ሶሻል ሚድያ ጫቕ ክብል እዮም ዝውዕሉ ዘለዉ ዳንኤል ተኽላይ ጽቡቕ ዝኾነ ኣቀባብላ ኣብ ኤርትራ ይግበረሉ ከም ዘሎን ኣብ ጎኒ ህዝቡ ኮይኑ ዝገብሮ ዘሎ ድማ ምስ ከማል ዓሊ ማለት እዩ ክልቲኦም ብሓደ ኮይኖም ንዕኦም ጽቡቕ ዘኽብሩ ዘለዉ ድማ ክብረት ይሃቦም ገለገለ ሰባት ኣለዉ ሕጂ ከምዚ ንምንታይ ንዳንኤል ጥራይ ከምኡ ካብ ደገ ዝመፁ ወይ ካልኦት ከምዚ ንኻልኦት ከምኡ ዘይግበር ንኻልኦት እውን ይግበር እኮ እዩ እዚ ተቐዲዑ ስለ ዝወፅእ ዘሎ እዩ and we are very very happy ዳንኤል ኣብ ሃገሩ ምክንያቱ ነዚ ቀኒእካ ኣብ ሃገርካ እንታይ ዓይነት ኣቀባብላ እንታይ ዓይነት ጽቡቕ ህዝቢ ከምዚ ነርካ ከምዚ ዝብል ዘይኮነ ህዝቢ ሓቂፉ ዝቕበል ነቲ ካብ ደገ ዝመፀ ድማ ሓቋፊ ዝኾነ ንጋሻ ንካልኦት ወፃተኛታት እኳ ከም ዝገብሩ ዳንኤል ከምዚ ዓይነት ኣቀባብላ ብምርካቡ ንካልኦት ኤርትራውያን ኣብ ደንቢ ሃገራውነት ዝነበሩ ይኹን ኣብ ካልእ ንሃገሮም ንክኸዱ ምስ ህዝቦም ንክራኸቡ ምስ ህዝቦም ንክዛተዩ ዝበለፀ መድረኽ ዝፈጥር ምዃኑ እምበር ወላ ሓንቲ ዘሕርቕ ዘቐይም ሕማቕ ክስማዓካ ዝግባኣካ ነገር ክህሊ ይክእልኒ እቶም ሰባት ዝቕበልዎ ዘለዉ ቤተሰቡ ድዮም ኣሕዋቱ ድዮም ቅዱሳት ኤርትራውያን እዮም ዝፈልጦ የብለይና ነ ብሓፈሻ ግን እዘን ቪድዮታት ኣብ ዝወፅኣሉ ናይ ብሓቂ ዝሕመሞም ሰባት ከም ዘለዉ ሓሚሞም ብዛዕባ ክዛረቡ ነዚ ቪድዮታት እዚ ክውፅዎ ስለ ዝርኢ ዘለኹ ኣነስ እንታይ ፀገሞም እየ ዝብል ሓደ ሰብ ኣብ ሃገሩ ከይዱ ምስ ኣሕዋቱ ምስ ቤተሰቡ ተራኺቡ እንተዓለለ እንተሰሓቐንሲ እንታይ ጎድለካ ንዓኻ ወይ እንታይ ፀገም ይፈጥረልካ ሰብ ኣብ ካልእ ሃገር ከይዱ እኮ ከም ዝገብር ምስ ስድሮኦም ኣብ ካልእ ሃገር ኣብ በዓል ታይላንድ ናብ ገለን ከይዶም ከማን ቬኬሽን ከይድና ኢሎም ዝዛረቡ ሓደ ሰብ ናብ ዓዱ ናብ መበቆል ዓዱ ናብ ስድራ ቤቱ ዘለዎ ቤተሰቡ ዘለዎ ዕሩኽቱን ኩሉ ቤተሰቡ ዘለዎ ኣብኡ ከይዱ ምስ ኣሕዋቱ ተተራኸበሲ እንታይ ጎድለካ ንዓኻ ስለምንታይ ሓስድና ይስማዓካ ኣነ ነቶም ብዛዕባ ዳንኤል ትማል እኮ ከምዚ ነይሩ ዳንኤል ኣነ ብቐረባ ይፈልጦ ነየ ግን ዝኾነ ኤርትራዊ ናብ ሃገሩ ተመሊሱ ዝበለፀ ግዜ ክሕልፍ ተርያነ ይሕጎስ ይቐኒ ድማ ሓደ መዓልቲ ኣብ ሃገረይ ከይደ ከምኡ ክሕልፍ ስለ ዝኾንኩ ከምኡ ከጋጥመኒ ኢለ ፅቡቕ ነገር ኣብ ኡጋንዳ ከይድካ ኣብ ታይላንድ ከይድካ ኣብ ኢትዮጵያ ከይድካ ኣብ ዱባይ ከይድካ ኣብ ካልእ ዓለም ከይድካ ጥራይ ክትምነየ የብልካ ትዝበለፀ ነገር ናይ ቬኬሽን ኣብ ዓድና ክምነየ ኣለና ኣብ ባፅዕ ዝሕጎሱ ዝዘሉ ከምዚ ንኣብነት ከምዚ ኢሎም ኣብ ናይ ወትካበ ደርፊ ትፃወቱ ከሎ ኣብቲ ገማግም ባሕሪ ናይ ኤርትራ ነዚ ምስ ረኣኻ ቅን ክስምዓካ ናብ ሃገርካ ንክትመለስ ዝገብረካ ኩነታት ንዑ እዩ ዝያዳ ክንቀንኣሉ ዝግባኣና ቬኬሽን ዕረፍቲ ፍሉይ ግዜ ኣብ ሃገርካ ምስ ስድራኻ ምስ ቤተሰብካ ምስ መበቆልካ ምስቲ መረበትካ ኣብኡ ክትሕልፎ እንተኽኢልካ እዩ ዝበለፀ ነዚ ንምፅባቕ ድማ ኩሉ ሰብ ክስዕር ክኽእል ኣሎ ኢሜጅ ናይ ኤርትራ ንምዕራይ ፅቡቕ ነገር ናይ ኤርትራ ንምስትኽኻል ከምዚ ዓይነት ስእልታት ከምዚ ዳንኤል ኣብ ኮንፈረንሳት ቀኒና ጥራይ ዘይኮነስ ፅቡቕ ነገር ፋን ከም ዘሎ ምዝንጋዕ ከም ዘሎ ፀወታ ከም ዘሎ ነቶም ንኣሽቱ መንእሰያት ንደቅኻ ድማ ከምዚ ዓይነት ኢንጆይመንት እውን ኣሎ እንድሕር ኢልካ እውን ዝያዳ ምስ ሃገሮም ኮኔክትድ ክኾኑ ይኽእሉ ብፍላይ እቶም ንኣሹ ኣብ ደገ ዘለዉ ናብ ዓዶም ንክኸድሉ ዝኽእሉ ኣብዚ ተወሊዶም ዝዓበዩ ንዓዶም ክጥምትሉ ዝኽእሉ ክህልወና እንተኮይኑ ኢንተርቴይንመንትካ ክህሉ ኣሎ ኩሉ ነገር ፖለቲካዊ ወይ እውን ከምዚ ተልእኮ ጥራይ ክትወስደ የብልካ ንኣሹ ስለ ዝኾኑ ክዘናግዑ ይደልዮም ስለዚ ዳንኤል እናተዘናግዐ እናተሓጎሰ ዝወፅእ ወይ እውን ካልኦት መንእሰያት ከምኡ ክንርኢ ከለና ክንሕጎስ እዩ ዝግባአና ነቶም ካልኦት ድማ ከምኡ እዮም ማስለና ክንብል ኣለና እዚኣ ከይሰማዕና ክንከይድ ንኸይድ
ካል አገዳሲ ግዜው ዘለና ኤርትራስ ተፈላለየ መገዲ እቲ ምዕባይ ናይ ዓድና ልምትድ ኮይኑ ይጸንሕ ሕጂ ግን ተስፋ ኣሎሞ ከመይ ጌርና ነቲ ኢንፍራስትራክቸር ናይ ሲቪል ኢንፍራስትራክቸር ነመብሎ ሰስተነብል ዝኾነ መገድስ ከመይ ጌርና ንስራሓዮ ዝብል እዩ ሕጂ ነስመራ ንሕሪ ወፂትካ ጽቡቕቲ ገዛውቲ ናይ vernacular architecture ዝበሃል ነቲ ክላይሜት ነቲ ሜትሮሎጂ ዝትጻወር ኣሰራርሓ እዩ ዘለዎሞ ንኡ ከይደልና እቲ ቴክኖሎጂ ኩሉ ኣብዩሞ ንኡ ሳይንስና ቴክኖሎጂ እንዳተቀበልና ከዓ ፊውቸሪስቲክስ ዝኾነ ሰስተነብል ምስትር ሄሪቴጅ ዝተላገበ ነገር ንምስራሕሲ እንታይ የድልየና እዩ ከመይ ጌርና ክንብገስ ኣድቫንቴጅ ክንወስደሉ ንኽእል ኢና እቲ ካልእ ሰብ ዝገበሮ ጌጋ ገይሩስ ሰሪሑሎ ንሕና ነቲ ጌጋ ከይገበርናስ ተማሂርና ካብኣቶም ከመይ ንበፅሖም ዝብል ውይይት እዩ ዝነበረ ሽዑን 19 ናብ ዝመጻ ሁሉ ኣብ ውሽጢ ባጽዕ ካፕቴን ዝራኸዋ ኣገደስቲ ህንጻታት ምስ ናይ ቱርኪሽ ኦቶማን ኢምፓየር ተተሓይዙ ርክብ ከም ዘሎ ምሕባር ዝረኸብኩ ካብኡ ዝተበጊስና ብናተይን ብናተይ ተምሃሮን ብምትሕብባር ከመይ ጌርና ናይ ቀደም ዘላ ውሽጢ ባጽዕ ከመይ ጌርና ክንሐድሶ ንኽእል ቅድሚ ምሕዳስና ዝኾነ ዓይነት ውሳነታት ቅድሚ ውሳድና ግን ከመይ ጌርና ናይ ብሓቂ ኣብቲ ኮንፈረንስ ናይ ኤርትራ ICES በሃል ዝነበረ ኮንፈረንስ ዝመፁ ክኢላታት ኤርትራውያን ኤቭሪ ታይም ክሰምዖ ከለኻ ኤቭሪ ታይም ክሪኦ ከለኹ ተስፋ መመሊሱ ተስፋኻ ከም ዝዓዝዝን ከም ዝዓብን ዝገብር እዩ I really hope ተስፋ ንገብር ደቂ ተስፋ ስለ ዝኾና ከምዚኦም ብሉፃት ምሁራት ናይ ኤርትራ ኣብ ኤርትራ ተጋቢኦም ዝነበሩ ነቲ ንሶም ዝበልዎን ዘመንጭዎ ሓሳባትን ናብ ግብሪ በፂሑ ታስመራ ይኹን ባጽዕ ካልእ ከተማታት ናይ ኤርትራ ብዙሕ ጥንታዊ ህንፃን ጥንታዊ ቅርስን ስለ ዘለዎ ንዑ ዓቂብካ ሞደርናይዝ ክትገብሮ ካልእ ምዕቡል ትሕተ ቅርፂ ድማ ክስራሕ ኣብ ደገ ንክኸፍት ዝኽእል መፅናዕቲ እዩ እሞ ንትግባርዩ ክንርኢ ተስፋ ንገብር ናይ ሎማ ኣርእስቲ ኣብዚ ክውድእ ክፍትነ ከም ወትሩ ኣብዚ ነምፅኦ ኩሉ ትሕዝቶታት ንነፍሲ ወከፍ ሰብ ከይጠቕመ ይኽእል ግን ጀነራሊ ብዛዕባ ዓለም ከምኡ ድማ ምሳና ብፖለቲካዊ ብቁጠባዊ ብኩሉ መንገዲ ፅልዋ ዘለዎም ዝበልና ኢና ነቕርብ ነቲ ኩሉ ትገብሩልና ድማ ካብ ልብና መስገና ምዝያ ኩሉ ግዜ ዝፈትዋ ደርፈ ገትፈኩም ላይክ ሼር ኮሜንት ምግባር ድማ ኣይትረስዑ መለበዋቡና የድልየኩም እዩ እቲ ቻነል ናትኩም ደገፍ ስለ ዝደሊ أنت إريتراوي سببا مرحاوي يبلون أبس قوازن كمان لسا أنا تلك لوري مع سكوي دواسا تفالين كان بخاب برد بفراسا سعر كايهم بخاب وشتن بدك حقنات كعبي أنا بتحقق أنت حدا لبي كلنا تكعبي يقولون أبسح قواسي كمان بسح أنت إريتراوي سببا مرحاوي يقولون أبسح قواسي كمان بسح أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نقصصني ويتا قدي أنت قويتا فنان أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نقصصنا أنت إريتراوي سببا مرحاوي يبلون أبسا قوازن كمان لسا